بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد. ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ከመይ ውዒልኩም ሓዲርኩም? ከመይ ኣለኹም? እንሻላ ብኸይር። ጽቡቕ፣ ኣልሓምዱሊላህ። ኣርእስቲ ኣንቢብኩም ኣለኹም። እስኪ ቅድሚኡ ዝነበረ የለም። ከመይ ዒድ ሓሊፉ? እንሻላ ጽቡቕ ኣሕሊፍኩሞ ትኾኑ። ሎማዓንቲ ኣኼባ ነይሩ ናይ ኣታድ ብዙም ማለት እዩ። እዚ ናይ ኩሎም ኣብ ዲያስፖራ ዘለዉ ናይ ኩሎም ተጋሩ ማለት እዩ። ዝኾነ ሰብ ክኣትዎ ዝኽእል ኣኼባ እዩ ነይሩ። ሓደ ካብቲ ነጥብታት ተለዓለ፣ ኩሉ ግዜ ዝለዓል እዩ። ላኪን ሕጂ ከዓ ከም ኤመርጀንሲ ኩላህና ክንዘራረበሉ ወይ ድማ ንሓስበሉ ዝግብኣና፣ ብዛዕባ ሓገዝ ክንገብረሉ ዝግብኣና ናይ ህዝብና ማለት እዩ። ብጣዕሚ ኣብ ሕማቕ ኩነታት ዝርከብ ስለ ዘሎ፣ ንመጻኢ እዚ 6 ወርሒ እውን ምስ ክረምቲ፣ ምስ ብዙሕ ነገራት፣ ኩላትና ንሓገዝ ንኽነቕርብ ብዛዕባኡ ጻውዒት ክገብር ደልየ። ጠብዓን ኩሉ ግዜ ንሕና ከምዚ ኣብቲ ዝሓለፈ ድሩስ ኩሉ ግዜ ነቕርቦ ዝነበርና፣ እስልምና ኩሉ ግዜ ኢማን ጥራይ ከም ዘይኣክል፣ እንታይ ደኣ ኢማንን ስራሕን እዩ ዝሓትት። الذين آمنوا وعملوا الصالحات እዩ ዝብል። እቶም ኢማነኛታት እንደገና ኢማነኛታት ኮይኖም ከዓ ጽቡቕ ስራሕ ዝሰርሑ፣ ጽቡቕ ዝገብሩ፣ ንጽቡቕ ዝትስኡ፣ ንጽቡቕ ዝብገሱ እሳቶም እዮም እቶም ዝዕወቱ መጠረሽታ ማለት እዩ። ስለዚ እሱ ስለ ዝኾነ፣ ረብል ዓለሚን ኣብ ብዙሕ ኣያታት ነጊሩና እዩ። ወላ ኣብ ዝኾነ ኣያሲ ኢማነኛታት ጥራይ ዝብል ጠጠው ዝብል የለን። ጥራይ ኢማነኛታትን ጽቡቕ ዝሰርሑን እዩ ዝብል። ስለዚ ንሕና ኣብ ሰዓት እዚ ከዓ ብዙሕ ነገር ረቢ ዝፈትዎ ኣጅሪ ዝእትወና ስራሕ ክንገብር ንኽእል ኢና። ብሕልፊ ኣብ ዲያስፖራ ዘለና ማለት እዩ። ንዓና ብዙሕ ዘይውፅዓና፣ ንዮም ልቅያማ ግን ዝጠቕመና ማለት እዩ። ኩላትና ግዴታና እዩ። ግዴታና ጥራይ ኢልና ዘይኮነ ከዓ ክንገብሮ ከለና ከዓ ደስ እንዳበለና ንዓና ጽባሕ ንግሆ ሓሊፉ ዝጸንሐና ስራሕ ኢልና እንድሕር ኣሚንናሉ እዩ እቲ ዝበለጸ ዝኸውን። ምኽንያቱ ንኸስሮ ነገር የብልናን ማለት እዩ። ኣብዚ ነውፅኦ ኩሉ ግዜ እንድሕር ንሊላህ ኢልና ጌርናዮ ንኸስሮ ነገር የብልናን። ንዕኡ ከዓ ሓዲስ ከዝክር ደልየ ማለት እዩ። ረሱል ሰለላሁ ዐለይሂ ወሰለም፣ عن عبد الله بن عمر رضي الله عنه أن النبي صلى الله عليه وسلم قال፣ እንታይ ኢሉ ረሱል ሰለላሁ ዐለይሂ ወሰለም፣ እብኒ ዑመር ዝመዝገበልና ሓዲስ፣ أحب الناس إلى الله أنفعهم للناس وأحب الأعمال إلى الله سرور تدخله على مسلم أو تكشف عنه كربة أو تقضي عنه دينا أو تطرد عنه جوعا ولأن أمشي مع أخي المسلم في حاجة أحب إلي من أن أعتكف في هذا المسجد شهرا، ومن كف غضبه ستر الله عورته، ومن كظم غيظه ولو شاء أن يمضيه أمضاه، ملأ الله قلبه رضا يوم القيامة، ومن مشى مع أخيه المسلم في حاجة حتى تتهيأ له أثبت الله قدمه يوم تزول الأقدام، وإن سوء الخلق ليفسد العمل كما يفسد الخل العسل. ሕጂ እዚ ሓዲስ እዚ ነቲ ሙስሊም ንሙስሊም ወላ ደኣ ይበል እምበር፣ ኩሉ ግዜ ጽቡቕ ስራሕ ንማንም እዩ ኣይግድቦን እዩ እስልምና። ግን ኣብ ዝኾነ ሃይማኖት ነንሕድሕዱ፣ ኣብነት ይሁዳዊ ኮይኑ ንይሁዳዊ ይብል፣ ክርስትያን ኮይኑ ንክርስትያን ይብል፣ እስላማይ ኮይኑ ከዓ ንእስላማይ ዝብል፣ እዚ ኖርማል እዩ። ዋላ ሓንቲ ዝገርም ነገር ኣይኮነን። ግን ጽቡቕ ስራሕ ንማንም ስራሕ እዩ፣ ንማንም ጽቡቕ ግበር እዩ ዝበለ እስልምና። ሰላም ንባዕሉ ንኩሉ ዝፈልጦን ዘይትፈልጦን ሰላም በሉ እዩ ዝበለ። ሕጂ እንታይ ኢሉ እዚ ሓዲስ እዚ? أحب الناس إلى الله፣ እቶም ብጣዕሚ ረቢ ዝፈትዎም ሰባት ሲ በዓል መን እንድሕር ኢልናስ፣ أنفعهم للناس፣ እቶም ንሰብ ዝጠቐምቲ ዝኾኑ፣ ሰብ ጎዳእቲ ዘይኮኑ ሲ ሰብ ጠቐምቲ ዝኾኑ፣ ንሳቶም እዩ ረቢ ዝፈትዎም። ያዕኒ ስለዚ ወላ ነቲ ኢማን ዘይብሉ ከማን ናብ ኢማን ንክመርሖ ዝኽእል ከማነይ ጽቡቕ ዝሰርሕ እንድሕር ኮይኑ እዩ መንገዲ ዝኸፍተሉ፣ ኣብ ጽቡቕ ከም ዝኣቱ ዝገብሮ ማለት እዩ። ስለዚ أنفعهم للناس وأحب الأعمال إلى الله፣ እቲ ዝፈትዎ ስራሕ ከዓ ረብል ዓለሚን ንሓደ ሰብ ታሕጓስ ክተእትወሉ ከለኻ፣ ናብ ውሽጡ ክትሕጉሶ ከለኻ ማለት እዩ። ክትሕዝኖ ዘይኮነሲ ክትሕጉሶ ከለኻ ረብል ዓለሚን ደስ ይብሎ ኢሉ። ولأن أمشي مع أخي፣ ምስ ሓደ ሓወይ ሽግሩ ክፈትሓሉ ክኸይድሲ ይበልጽ ኢሉ ረሱል ሰለም፣ ካብዚ መስጅድ ናሃተይ ኣብ መዲና ኣልሙነወራ፣ ኣብቲ መስጊድ ናቱ ወርሒ ኢዕቲካፍ ካብ ዝገብር። ኢዕቲካፍ ማለት ኩሉ ገዳዲፍካ፣ ዱንያ ገዲፍካ ኣብ መስጊድ ክትሰግድ፣ ክትቀርእ፣ ዱዓ ክትገብር ከለኻ ኢዕቲካፍ ይበሃል ማለት እዩ። ኩሉ ገዲፍካ ናብኡ ጥራይ፣ ዱዓ ጸሎት ጥራይ ክትገብር ከለኻ ኢዕቲካፍ ይበሃል። ፈረሱል ሰለላሁ ዐለይሂ ወሰለም ኢሉ፣ ካብ እሱ ዝገብር ወርሒ ሙሉእ ኣብ መዲና መስጊድ ካብ ኮፍ ኢለ ኢዕቲካፍ ዝገብር ንሓደ ሰብ ከይደ ክሕግዞን ክረድኦን ይበልጽ ኢሉ ማለት እዩ። ኣብቲ ኣጅርሲ ይበልጽ። ብጣዕሚ ዝተፈተወ ስራሕ ማለት እዩ። እንደገና ከዓ ሓደ ሰብ ሓሪቑ ብጣዕሚ ተናዲዱ ተቓጺሉ፣ እቲ ሕርቃኑ ዝዓሙቕ ማለት እዩ። ረብል ዓለሚን የውመል ቅያማ ከዓ እቲ ናቱ ዓውራ፣ እቲ ናቱ ሽግር፣ እቲ ናቱ ሕማቕ ነገር ከዓ ረቢ ይሽፍነሉ። ምክንያቱ ንረቢ ኢሉ ስለ ዝገደፎ ማለት እዩ። ኩላህና ንሓርቕ ኢና። ሓሪቕና ግን እንታይ ኢና ንገብር? ኣብቲ ሕርቃንናሲ እንታይ ንገብር? ስለዚ እንድሕር ሓሪቕና ነቲ ሕርቃን ቆጢብና ሒዝና ግን ሕማቕ ዘይሰሪሕናሉ፣ ሕማቕ ዘይተዛሪብናሉ፣ ሕማቕ ተዘይጌርናሉ፣ ረብል ዓለሚን ከዓ ንዓና ጽቡቕ ይገብረልና ማለት እዩ። ومن كظم غيظه ولو شاء أن يمضيه። ሕርቃንን ገይዝ ከዓ ሓደ ሰብ ከሕርቐካ ከሎ፣ ከናድደካ ከሎ፣ ብብዙሕ ነገር ማለት እዩ። ክገብሮ እንዳኸኣለስ ዝገድፎ ንረቢ ኢሉ፣ እሱ ከዓ ረብል ዓለሚን ቀልቡ ኢማን ወይ ድማ ሪዳ፣ ያዕኒ ኩሉ ግዜ ሲ በቲ ዘለዎስ ዕጉብ ንክኸውን ረብል ዓለሚን ይውፍቆ ማለት እዩ። ዕጉብ ንክኸውን። የውም ልቅያማ ከዓ ملأ الله قلبه رضا يوم القيامة. ومن مشى مع أخيه المسلم في حاجة حتى تتهيأ له፣ ሓደ ንኩነታት ክትገብር ኢሉ ምስ ሓዉ ዝኸደ ድማ ንኽሕግዝ ማለት እዩ። ረብል ዓለሚን ኣብቲ ጥያቄን መልስን ክኸውን ከሎ የውም ልቅያማ ቀጥ የብሎ ማለት እዩ። ثبت الله قدميه يوم تزول الأقدام وإن سوء الخلق፣ ያዕኒ ምክንያቱ የውም ልቅያማ ብዙሕ ነገር ይጽበየና ዘሎ፣ ብዙሕ ዓቢ ሙሲባታት ይጽበየና ዘሎ፣ ፈተናታት። ሕጂ ንዕኡ ረብል ዓለሚን ቀጥ የብሎ እንድሕር ከምኡ ገይሩ ማለት እዩ። እንደገና ከዓ ሕማቕ ዝኾነ ጠባዩ ድማ፣ وإن سوء الخلق፣ ኣብዚ ከዓ ንእግሪ መንገዱ እቲ ሕማቕ ጠባይ፣ ሕማቕ ካራክተር ከዓ መባላሸዊ እዩ፣ የባላሽ፣ ليفسد العمل كما يفسد الخل العسل። ልክዕ ከምዚ ኣቸቶ ኣብ መዓር ኣእቲኻዮ ዘባላሽዎ፣ ልክዕ ከምኡ ሕማቕ ጠባይ ከዓ ከምኡ እዩ ዘባላሽው ኢሉና ሰለላሁ ዐለይሂ ወሰለም። ስለዚ ካልእ ሓዲስ ከዓ እንታይ ኢሉና? أحب الناس إلى الله أنفعهم للناس ከም ዝበልናዮ፣ እንደገና ከዓ ኣብ ካልእ ሓዲስ ከዓ والله في عون العبد ما كان العبد في عون أخيه። ሓደ ወዲ ሰብ ንሓደ ወዲ ሰብ ሓዉ ሓጋዛይን ደጋፋይን እንድሕር ኮይኑ ረብል ዓለሚን ከዓ ንዑ ይሕግዞ ይብለና ማለት እዩ። ስለዚ ብዙሕ ብከምዚ ዓይነት መልክዕ ስለ ዘዳፋፍኣና ንሕና ንነብስና ኢልና። ንኣብነት እንደገና ካልእ ኣያ ኣሎ ከዓ፣ فأما اليتيم فلا تقهر وأما السائل فلا تنهر። ሓደ ሰብ እንድሕር ዘኽታም ኮይኑ፣ ወለዱ ዝሰኣነ እንተኮይኑ፣ ብጣዕሚ ወለዱ ስኢኑ ከይኣኽሎስ እንደገና ከዓ መሊሱ ድልየት ናብ ሰብ ልመና ክበፅሕ ከሎ ቀሊል ነገር ኣይኮነን። ንዕኡ ከምዚ ከይስምዖ ከዓ ንሕና ክንተሓባበር ከም ዘለና፣ ዝሓተና ሰብ ከዓ وأما السائل فلا تنهر፣ ዝሓተተካ ሰብ ከዓ ብሕማቕ መልሲ ትመልሰሉ፣ ንክትሕግዞ ንክትረድኦ ክትፍትን ኣለካ ይብለና ማለት እዩ። ስለዚ ብዙሕ ኣሓዲስ፣ ብዙሕ ኣያት እዩ ዝገልጸልና እዚ ነገራት እዚ። ንሕና እንኳን ዶ ሕጂ ግዴታና ኮይኑ ማለት እዩ፣ ኩላትና ከም ተጋሩ መጠን ሽግርና ናይ ባዕልና ሽግር ስለ ዝኾነ፣ ኩላትና ንሕና እቲ ሽግርና ባዕልና ኢና ክነዋፅኦ ዘለና። ትርእይዎ ኣለኹም፣ ጸላእትና ሓቢሮም ከጥፍኡና ክትስኡ ከለዉ፣ ንሕና ከዓ ሓደ ኢድ ኮይና ሰሚርና፣ ኣብቲ ሽግራት ከየትኮርና፣ ኣብ ጸገማት ከየትኮርና፣ ኣብቲ ዘሎ፣ ኣብቲ ህዝብና ጸገም ዘሎ ንዕኡ ከመይ ጌርና ክንረድኦ፣ ከመይ ጌርና ክንሕግዞ፣ ከመይ ጌርና ሓገዝ ክነብጽሓሉ ክንጽዕር ከም ዘለና ማለት እዩ። ሕጂ እሱ ስለ ዝኾነ ከዓ ሕጂ ፕሮግራም ገይሮም ማለት እዮም። ኩላትና ብቐሊል መንገዲ እዚኣ ኣውሪደልኩም ዘለኹም Family to Family ትብል ማለት እያ። Support project registration form ዝብል ማለት እዩ። እዛ ፎርም እዚኣ ኣላትኩም ኣብታ ታሕቲ፣ ኩልኩም ኣቲኹም ክትርእይዋ ትኽእሉ ኢኹም። ኣቲኹም ትመልእዋ ኣብ ዘሎ ዝሓትት ማለት እዩ። ዝተፈላለየ ሕቶ ኣለዎ። ወርሓዊ ዲኻ ትኸፍል፣ ወላስ ን3 ወርሒ ወላ ን6 ወርሒ? ሕጂ ኣብ ሰዓት ስስ ወላ ንክዘርኡ እዮም ከልኪሎሞም። በቃ ሃገርሲ በሪሱ እዩ፣ ምንም ዝብላዕ ነገር የብሎምን። ወላ ካብቶም ናይ ሕቡራት ሃገራት ሓገዝ ክመጽእ እንድሕር ተባሂሉ፣ እቶም ዝሕገዙ ዘለዉ ጽቡቕ፣ ንዖም ኣይኮናን ክንሕግዝ ነቶም ዝሕገዙ ዘለዉ፣ ግን ብዙሓት ኣለዉ ከዓ ዘይሕገዙ ዘለዉ። እሳቶም ኣብቲ ምስ ተፈናቐሉ ናብ ዝተፈላለየ ቦታ ምስ ከዱ፣ እቲ ዝነበሮ ከይተረፈ ነቲ ተፈናቒሉ ዝመጾ ስለ ዝሓገዘ ኩሉ የብሉን ሕጂ ብሰዓት እዚ። እቲ ድኻን እቲ ሃፍታም ዝነበረን እቲ ዝነበሮስ ኩሉ ሓደ እዩ ኮይኑ ዘሎ። ምክንያቱ ንብረቱ በሪሱ እዩ፣ ተሰረቐ፣ ተሰሪቑ እዩ፣ ኩሉ ነገር ስለ ዝሰኣነ ከቢድ ኩነታት እዩ ዘሎ ማለት እዩ። ስለዚ ክንደይ ወርሒ ክንሕግዝ ንኽእል? ብሕልፊ እዚ 6 ወርሒ እዚ ብጣዕሚ ዓቢ ሓገዝ የድልዮ ማለት እዩ። እንድሕር ክውስኽ እንተደልዩ ክውስኽ ይኽእል እዩ። ጠብዓን ከም ክእለቱ 100 ዶላር ድዩ ሕጂ ንሱ ጥራይ ዘይኮነ፣ ሕጂ በዚ ብላንኬት እዚ ኣቲኹም ክትገብሩ ትኽእሉ ኢኹም። ድሓር ከዓ ናብ ኩሉ በበቦትኡ ክኸድዎ ፕሮግራም ሒዞም ኣለዉ ማለት እዮም። ንኣብነት ናይ ስዊድን፣ ንዞም ናይ ስዊድን መኸተ ዝገብሩ ናብኡ ክኸውን እዩ። ኣብ ኣሜሪካ ዘለዉ ከዓ በቢ ስቴት ናሃቶም ከምኡ ክገብሩ እዮም። ኣብ በዓል ጀርመን ዘለዉ ከምኡ፣ ኣብ ስዑድያ ዘለዉ ከምኡ፣ ዝተፈላለየ ቦታ ብከምኡ ስለ ዝኾነ ሕጂ ኣብ ሰዓት እዚ ሲ ንሕና እንተዘይሓጊዝና ማንም ክሕግዝ ኣይክእልን እዩ። 100 ዶላር ድያ፣ 200 ዶላር ድያ ዘላትና፣ ንሓንቲ ፋሚሊ 100 ዶላር እያ መስለኒ ንወርሒ። ሕጂ ክንደይ ፋሚሊ ክንሕግዝ ንኽእል ብኡ ርኢና ክንሳተፍ ከም ዘለና እየ ክሕብረኩም ደልየ። ቀንዲ ዝእተወኒ ሎማዓንቲ እሱ እዩ። ምክንያቱ እቶም ተረገማት እንታይ እዮም ዝብሉ ዘለዉ? ክንመልሰኩም ኢና ናብታ ናይ 77 ዝነበረት ጥምየት ክነእትወኩም ኢና ኢሎም ዝፍክሩ ዘለዉ። እዚ ንፍዓት ኣይኮነን፣ ቁም ነገር ኣይኮነን፣ ንክፋእ ስራሕ ኣይገርመናን እዩ። ግን ናብ ከምኡታት ክበፅሕ ይኽእል እዩ። ስለዚ ንሕና እንዳሃለና ከዓ ህዝብና ብዝተኻእለ መጠን ክንተሓባበሮ እዩ ዘለና፣ ክንሕግዝ ኢና ዘለና። ምክንያቱ ኩሉ ነገር ብዘይ ዓድኻ ብዘይ ህዝብኻ ዝኸውን ነገር የለን። ኣልሓምዱሊላ ስጋብ ሕጂ እቲ ተሓሲቡ ዝነበረ ክፍኣት ንኸይከውን ረቢ ሓጊዙና እዩ። ስለዚ ሕጂ እውን ነዚ መፂኡ ዘሎ ሽግር ብከምዚ መልክዕ ጌርና ክንዋፅኦ ስለ ዘለና፣ እዚኣ እታ ቀንዲ መልእኽተይ ነይራ። ክትድውሉ እንድሕር ደሊኹም ኢንፎርሜሽን ኣብኡ ኣሎ፣ ኣብቲ እንታይ ሽሙ ዝእተኽዎ ዘውረድክዎ ማለት እዩ። ስለዚስ ብዙሕ እዩ በቃ፣ ካልእ ብዙሕ ነገር ዝዝረብ ኣሎ፣ ግን እንታይ ኢኻ ክትብል፣ በቃ ልብና ቆሲሉ፣ በቃ ልብና ቆሲሉ፣ ለይትን ቀትርን ብብዙሕ ነገር እንዳሰማዕና ልብና ቆሲሉ። ግን ምስኡ ከዓ ንኤ እቲ ቃልሲ ኣብ ሜዳ ዘሎ ብጣዕሚ ፅቡቅ ክኸይድ ከም ዘሎ ከዓ ኩልኻትኩም ትከታተልዎ ኣለኹም። ከምቲ ኣነ ዝከታተሎ ዘለኹ ብጣዕሚ ዘሐጉስ እዩ። ጀጋኑ፣ ደቂ ጀጋኑ ቀጢሎም፣ እቲ ዝግበር ዘሎ ቀሊል ነገር ኣይኮነን። ስሪኦም ዘይረአየሉ ሰዓት እዩ በፂሑ ዘሎ፣ ዓለም ምሉእ ዝዛረብሉ ማለት እዮም። ያ ሃሎ፣ ሃሎ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. عيد مبارك. الله يبارك فيك، أهلا وسهلا. الله يسلمك. ካርድ ከማን ናይ ዒድ ከይሰደድኩልካ፣ سامحني. الله يا ንሕና እውን ኣጋጣሚ መሽغل ትኾን ኢልና። أبشر، أبشر. وሕጂ ልኢኸልካ። كيف الحال؟ والله علينا بنعمة، الحمد لله رب العالمين، نحمد الله. ያ፣ እሺ፣ እንታይ ሓሳብ ኣለካ ምስዚ ትሪኦ ዘለኻ ኣሕዋል? ብጣዕሚ፣ ዒድ ትማሊ እኳ ብቕትማሊ ዲና ናይ ዒድ ኣትየ ነይረ፣ ኣይነበርካ ንስኻ። እወ። ወላ ነርካ ትኸውን፣ ምናልባት ኣይፈለጥኩን። أي والله، صحيح، صحيح. ኣጋጣሚ ከይርብሸኪ ብዙሕ ኣይኣተኹን። እና ዘለና ሓሳብ በእውነት ደስ ዝብል እዩ። እና ላቕረብክኖ ሓሳብ ድማ ለለ እቲ ዋና ትደላይ እዩ። ጸላኢኻ ፍለጥ፣ ፈታዊኻ ፍለጥ ዝበሃል ግዜ ሓሊፉ እዩ። ሕዚ ዘሎ ያው እቲ ጸላኢ ዝሸበሮ ጉዳያት ምስትኽኻል እዩ። ህዝብና ምግቢ ኣድልዮ እዩ፣ ሕክምና ኣድልዮ እዩ። እሱ እቲ ዋና ነገር ደግም ዝተረፈና ማለት እዩ። ያ፣ ያ። እና ትግራዋይ ኣብ ዘለዎ ኮይኑ ክምዝገብ ኣለዎ፣ ሓደ ብሓደ ማለት እዩ። ያ። ማለት ሲ ሕጂ እቲ ወፃኢ ዘሎ ርኢኻ፣ ሓደ ፋሚሊ ንሓደ ፋሚሊ እንተሒዙስ ቀሊል ሓገዝ ኣይኮነን። ንሕና ኣብ ወፃኢ ዘለና ድማ እቲ ዘድሊ ነገራት ሓደ ሓደ ነገር እንዳገደፍና፣ ንኣብነት ንደቅና ነውፅኦ ዝያዳ ነገራታት ማለት ካብቲ ንዓኻ ገዲፍካ ዘይኮነ ነቲ ሰብ ማለት ሲ ግን ኣሎ ዝወፅእ ዝያዳታት፣ ወላ ነቶም ቆልዑ እውን ክተምህሮም ትኽእል። ኣብ ሰዓት እዚ ህዝብና ስለ ዝመውት ዘሎ፣ ኣሕዋትኩም ቆልዑት ይሞቱ ኣለዉ ብዓድና። ነቶም ቆልዑት ከማን ተሓውሶም፣ በቲ ናይ ዓዶም ፍቕሪ ይህልዎም፣ በቲ እቲ ናይ ምሕጋዝ ሰብ ይፈልጥዎ። ከምኡ እንዳገበርና ሲ ኩሉ ፋሚሊ ሲ ነቲ ቆልዓ ከማን ኣክቲቭ ኮይኑ ነቶም መናእሰይ ይኹን ወላ እቶም ቆልዑት ከም ዝእክቡ ክትገብሮም ትኽእል ኢኻ። እዚ ሓሳላ እንታይ እዩ ዝበሃል መእከቢ ገንዘብ ኣሎ፣ ንኣብነት ናይ ኣብ ሰሙናዊ ዝወሃብዎ ወይ ገለ፣ ከምኡ እንዳገበርና ሲ ብዙሕ ናይ ሰብ ክንጠቅም ንኽእል ኢና። ኣይዋ፣ ሰሒሕ፣ ሰሒሕ። እሱ እዩ እቲ ዋና ነገር። በቃ እንቅስቃሴ ካብ ዘለኻዮ ኮይንካ ሲ ትግራዋይ ተባሃለ ሓደ ብሓደ በቃ ኣለካ። ንሕና ንኡሳት ኣይኮናን። ካብ ተፈናቀለ ሰብ ኣብ ስደት ዘሎ ንኡሽተይ ሰብ ኣይኮነን። ኣይኮነን፣ እወ። እወ፣ ሓደ ሰብ ንባዕሉ ያው ምዕረ ህንደይ እዩ ዝኽእል፣ ያኔ ብዙሕ ይኽእል እንትን ይብል። በተለይ ኣብ ስዑዲ ዓረብያ ዘለና ብዙሕ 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 ነገራት ኣሎ። ሕብረተሰብና ደቂ ኣንስትዮ በተለይ። እወ፣ ዝገርመካ ተፈላለያ ማሕበራት ኣለዋ፣ መዓት እየን ዝገብራ ዘለዋ። ብጣዕሚ ኢኻ ትሕጎስ። ብዙሓት ኣለዋ። ናይ ኣነ ዝፈልጠን እኳ ናይ በዓል ኡማ ኣይመን ዝበሃላ ግሩፕ፣ ኣብ ዓዲ እንግሊዝ ነጃሺ ዝበሃላ ክንደይ ፋሚሊ ሓጊዛ ኣለዋ፣ ክንደይ ይሰዳ ኣለዋ፣ ክንደይ ይተሓባበራ ኣለዋ። ብጣዕሚ እዩ ደስ ዝብለካ። ብተወሳኺ ድማ ብከምዚ በብፋሚሊ እንድሕር ሒዙ ከዓ እቲ ሽግር ዝተቃለል እቲ ህዝቢ ኣብ ጥሜት ኣይኣትውን ማለት እዩ። ወኢላ ብጣዕሚ ሓደገኛ ኩነታት እዩ ክበፅሕ። እምበር ናይ ስዑድያ ከማን ነይሮም ኣብቲ ኣኼባ ብሕልፊ ደቂ ጀዛን ድዮም ወላ እንታይ፣ ማሻኣላህ ብጣዕሚ ቁሩባት ኢና። ጥራይ ፕሮግራም ጌርኩም ሃቡና እምበር ብጣዕሚ ንሕና ብሕልፊ እቶም ቆልዑት 5000 ወለዲ ዘይብሎም ቆልዑት ርኢኻ በፂሖም ዘለዉ፣ ንሶም ከይተረፈስ ንሕና ሙስተዒዲን ኢና ኢሎም። ብጣዕሚ ደስ ይብለካ። ሰብ ባዕሉ ንምሕጋዝ ክተሳሳእ ከሎ ደስ ይብለካ። ኧረ ችግር የብሉ። ብሕዚ ሰዓት ሲ ሰብ ጃህዝ እዩ ዘሎ፣ በተለይ በተለይ ኣብዚ ዘሎ ማለት እዩ። እወ። ኣብ በረኻ ዘለዉ ኣሕዋትና ኣለዉ፣ ደቂ ኣንስትዮ ኣለዋ። ያኒ ምንም ስልና መንግስትነት ዘይፈልጣ፣ ያኒ መፅአን ኣብዚ ስደት ዓለም ዝፈልጣ እወ። ክንደይ ኣለዋ፣ ኣፋፎት ልጠፍአን ማለት እዩ። እወ። ንዐን ስብስብ ኣቦኻሲ እቲ ሕብረተሰብና ያው ብደንቢ ገይርኻ እንተ ደኣ ኣስተኻኽልካሉ ብእውነት ብዙሕ ስራሕ ዝስራሕ ኣሎ እየ ዝብል ኣነ። በስ ሕብረተሰብና እቲ ኣብ ወፃኢ ዘሎ፣ በተለይ ዓዲ ኣሜሪካ፣ ዓዲ ኣውሮፓ ዘለኹም፣ እወ። በቃ እዚ ነገር እዚ ተኩርኩም ትሰርሕሉ ኣለኹም። ትሰርሕሉ ግዴታ እዩ። እዛ እያ በቃ ንሕና ስደት ዘሎ ቁርሺ ምውፃእ እዩ እቲ ዋና ዓቕሙ። ካልእ ዓቕሙ ብረታ ብረት ሕዙ ናብ ክቃለስ ገለ መለታት ኣይኮነን። ያ፣ ናይ ብሓቂ። ኩሉ በብክለቲኡ ክገብር ዘሎ። ቅድሚ ሕጂ እውን ርኢኻ እቲ ቃልሲ ናይ ትግራይ ካብ ቀደም ጀሚሩ ከምኡ እዩ ነይሩ። ኣብ ዲያስፖራ ዝነበረ ብገንዘብን ብተፈላለየ ይሕግዝ፣ እቲ ኣብ ውሽጢ ኮይኑ ከዓ ብብረት ኩሉ ግዜ። መጨረሻ ጦርነት ረቢ ይግበረልና። መቸም ትግራይ ኣይዓረፈትን ካብ ጦርነት ርኢኻ፣ ዘለኣለም ኣብ ጦርነት ስለ ዝኾነት። ሕጂ ግን ይጨርሰልኩም ይበለና። ዓንቶ ሓደ ኣብቲ ኮሜንት ናይ ኣምሓርኛ ናይ ፅሒፉ ይርኢ ነይረስ ብጣዕሚ በቃ ዝገርመካ፣ ብጣዕሚ ዝሕዝነካ። ኣላሁ ልሙስተዓን ኢኻ ትብል በቃ። እቲ ሰብ ኣበይ ከም ዘሎ ትሪኦ ዘለኻ። ናይ ፈለስጢን ተገዲሶም ታእሽሙ እንዳገበሩ ንህዝቢ ትግራይ በቃ ልክዕ ከምዘይ ህዝቦም ገይሮም ዋላ ኣይዘከርዎም ከማን። ስለዚ ንሕና ረቢ ኣለና፣ ኣልሓምዱሊላ ዓላ ኩሊ ሓል። ኣኪድ፣ ኣኪድ፣ ኣኪድ። ኩሉ ብሓይሊ ረቢ እዩ። ኣብዛ ዘላ ማለት እዩ። ኣወላን እዚኦም ፈተይትና ድዮም ፀለእትና? እዚኦም ፈተይትና ኣይኮኑን። ዋና ፀለእትና እዮም። ንሕና ምንም ኣይገበርናዮምን። ዘለኻዮ መቸም ያው ሓደ ሻዕ ስምና እንተ ደኣ ጠፊኡ ይጠፍእ እንድዩ። ባስ ንሕና ብሕዚ ሰዓት ግዴታ ግዴታ ህፁፅ ነገር ዳልየና ተኣዩ ፅባሕ ድሕሪ ፅባሕ ዘይባኻሲ ኣብ ዘለዎ ኮይኑ ትግራዋይ ክምዝገብ ኣለዎ። በቃ ኣብ ወረቀት ክኣቲ ኣለዎ። ትግራዋይ እንተ ደኣ ኮይኑ ኣብ መዝገብ ኣትዩሲ ብስሩዕ ሰብ ገይሮም፣ እንተዶ ብሱዳን ገንዘቡ ክኣቱ፣ እንተዶ ኣካውንት ናብ ዓዲ ኣሜሪካ፣ ዓዲ ኣውሮፓ ክኸፍቱ ዝገበሩ ገብሮም። እወ፣ ኩሉ ተዘጋጅዮምሉ ኣለዉ። ዝገርመካ ደሓር ከዓ ከይረሳዕኽዎ ድማ ኣውሪደዮ እውን ነይረ። ሓደ ወዲ ንTDF ክንሕግዝ ኢና ኢሉ ኣብ ኣሜሪካ ገንዘብ ከዋፅእ ኢሉ፣ እዚ ወዲ እዚ ጂጂ እውን ኣትያ ተዛሪባህሉ ነይራ። ሰላም ኣበባ፣ ተዛሪባህሉ ነይራ ጂጂ። ብሹም TDF ገይሮም ኣኪቦም ሲ ንኢሳያስ ሓገዝ እዮም ዝእክቡ ዘለዉ ክነግረካ። እወ፣ ሰሒሕ፣ ሓቂ እያ እዛ። እወ። ሓቂ። ሕጂስ ሓደ ወዲ ራያ ረኺብናዮ ኢና። ካብቶም ናይ ጌታቸው ረዳ ክገዝእ ኢሉሲ። እወ። ብጣዕሚ ዝሸወዳ ቆልዓ ኣብዚላ ምሳያ ኣላ ማለት እዩ። እወ። ኣድገርመኪ ላፕቶፕ ዶ ወይ መነፀር ናይ ጌታቸው ረዳ ክገዝእ ኢሉ፣ ዋ መነፀርማ ችግር የብሉን ኣነ በይነይ ክገዝኦ ኢላሲ። እወ። 1500 ሪያል ዝባ ማለት እዩ። ኦኬ። ሪያል ቅድመኡ 500፣ 1000 ሪያል ኣዋፀን። መጨረሻው ኸላስ እቲ ቆልዓ ንፈልጦ ኢና። ኣብ ላይፍ ሎምሸት እውን ኣትዩ ነይሩ ማለት እዩ። እወ፣ በሊዕወን። ብዙሕ ችግር ኣሎ። ያው እቲ ስራሕሲ በቃ ብእውነት ብኣስቸኳይ ትስተኻኸል ጉዳይ እዩ ዘድሊ ይመስለኒ። ለኣኖ ክፈጥኑ ኣለዎም። ያኒ ጥራሕ ዓውታ ዘይኮነን እቲ ሕብረተሰብ፣ ትባታተነ ሕብረተሰብ። እወ። ከም እንታይ እዩ ዘዳድልዮ ኢሎምሲ ጠጠው ኢሎም ክሓስቡ ኣለዎም እየ ዝብል ኣነ። በተለይ ኣብ ስዑድ ዓረብያ ንስኹም ማሻኣላ። ያ፣ እወ፣ እሱማ ኣብ ኩሉ እዮም። ሕጂ እኮ ኣብ ኣሜሪካ ኮይኑ እዩ ሓሲቡ ዘሎ። ሕጂ እቲ ኣነ እቲ ዘሕዝነኒ ዝገርመካሲ እቲ ትግራዋይናሲ ስጋብ ከመይ እምነት ኣለዎ ኣብቲ ህዝቢ ይፈልጥን፣ ቀልጢፍክ ዶ ተዘይምቕልጣፍ እኮ ሓይሽ ገለመለ። እሳ ቅድሚ ሕጂ እውን ኣጠንቂቓ ነይራ እያ። ሕጂ ከዓ ኣጠንቂቓ። ሕጂ ክንዲ ኣትሊስት ምጥንቃቕ ይሓይሽዎ ፅቡቕ ኣለኺ ገዲፍካሲ ስቕ ኢልካ። እሳቶምስ ከምኡ እንተበሉስ ይርዳእኒ እዩ። ምክንያቱ ንዕኦም ዝካፋኣሎም ሰብ ኣይደልዩን እዮም። ግን እቲ ትግራዋይ ንባዕሉ ግን ብጣዕሚ በቲ ሓደ ወገን እቲ ስምረት ኣሎ፣ ሓደ ሓደ ትግራዋይ ድማ ስጋብ ሕጂ ሲ ቀልቡ ናፍትን ናፍትን ዝበለ ማለት እዩ። የሕዝነካ እዩ። ህዝቡ ዘየሓምም ኣብ ሰዓት እዚ ሲ ህዝብና ይመውት ኣሎ ይፅገም ኣሎ ኢሉ ዘይሓስብ ትግራዋይ፣ ብንዳማቱ ክጭነቕ ዝውዕል ትግራዋይ ብጣዕሚ እዩ ዝገርመኒ። እንታይ ይኸውን? ወዲ ዓዲ ተኮይኑ ንህዝቡን ንሃገሩን ክሓምም ዳ ኣለዎ እምበር ሕጂ ካልእ ኣገዳሲ ይኮነን። እቲ ቀዳማይ ክመፅእ ዘለዎ ብሰዓት እዚ በቃ ህዝብኻ ህዝብኻ እዩ፣ ካልእ የለን። ካብኡ ዝዓቢ ስራሕ የለን። ካብኡ ዝዓቢ ትገብሮ ነገር የለን። ስለዚ እሱ እቲ ዋና ነገር እሱ እዩ። እቲ ሕማቕለ ፅቡቕለ ምፍላይ ፅቡቕ እዩ። ኣነ እውን ቅድም ኢለ ተናግረ ነይረ። ኣብዚ ዘሎናሲ ዓለላጋል ንእሽተይ ኮሚኒቲ ብኾን ደረጃ ክንፈጥር ኣለና። እቲ ሕብረተሰብ ኣብ ዘሎ ያው ወረቀት ዘለዎ ኣሎ፣ ዘይብሉ ኣሎ። እርስ በርስኻ ኣይትፋለጥን። ብጣዕሚ ብጣዕሚ ኣስጋኢ ጉዳይ እዩ ዘሎ ኣብዚ ማለት እዩ። እወ። እና ተኣዩ እቲ ሕብረተሰብና ሲ ብኣብዝሐኛ ብባሕሪ ዝመፀ ሰብ ስለ ዝኾነ ክትእልሾ ብጣዕሚ ኣደገኛ ቦታ እዩ ዘሎ። ሕዚ ቁርሹ ይወስዱ ኣለዉ። በቃ ጉሩብ ገይሮም ሲ ብዙሓት ዘደናግሩ ያው ኣለዉ እዮም። ኣዎ፣ ኩሉ ቢዝነስ ይሰርሓሉ ዘለዎ ሕጂ ብሰዓት እዚ። በቃ ቢዝነስ ይሰርሓ ኣለዉ። በተለይ በተለይ ኣብ ስዑድ ዓረብ ብጣዕሚ ቢዝነስ ይሰርሑ ኣለዉ። እወ። በቃ ብስም ትግራይ ማለት እዩ። ብዙሓት ከምኡ ይገብሩ ኣለዉ። ደሓረይ ስማዕ እንዶ፣ በቲ ይቀትሉኻ፣ በቲ የጥፍኡኻ፣ በቲ ከባእሱኻ ይፍትኑ፣ እንደገና ከዓ መሊሶም በቲ ናትካ ቀድያ ከዓ ገንዘብ እንዳኣከቡ ከዓ ንኢሳያስ ሓገዝ ክልእኹ ዝገርም እዩ። ዝኾነ ኮይኑ ረቢ ልቢ ይሃበና። ምክንያቱ ንሕና ብጣዕሚ የዋህ ህዝቢ ኮይኑ ብዙሕ ግዜ ተጎዲኡ እዩ። ሕጂ ግን ይኣክል፣ ካብ መጠን ንላዕሊ ይውህና ኣየድልን እዩ ኣነ ዝብል። እቲ ዘሎ እንታይ መስለኪ ኡስታዛ፣ ካልእ ተይኮነን ኣንሕና ያኒ ግዛዕ ካድሎ እዩ። ያኒ ትግራይ ንእሽተይ ኣይኮነን። ያኒ ትግራይ ማለት ዓለም እዩ። እወ። ማንኛውም ቦታ ንሕና ስዑድያ ዘሎ ጫፍ ጫፍ ልበይኑ። እወ። እንደ ትግራይ ጫፍ ጫፍ ልቅልብ ህዝቢ እዩ ዘሎ ማለት። እወ። ብሓቂ ብሓቂ ኣሰራርሓ ብመስመር እንተ ደኣ ሰሪሖም እቶም ሓለፍቲ ዝበሃሉ ምሳሌ ካባ ንሕና ንጠወሩ ምሳሌ ኣብ ላዕሊ ደረጃ ዘለዉ። እወ። ሰቡ ክምድቡ ኣለዎም። ሕብረተሰብ ከመይ ኣሎ ኢሎም ሲ ቦታ ሓደ ሰብ ኣብቲኣ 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 ከፍ ከፍ ካብሎም ሲ መስመር ካትሕዝዎ ኣለዎም እየ ዝብል። እና ዝንደ እንተደይ ትገበረ ገና ገና እቲ ሕብረተሰብና ትባታትኑ ስለ ዘሎ በቃ ንገብሩሉ ሓርጎት ስለ ዝጨነቀ ማለት እዩ። ኣሎ እንተ ደኣ ተባሂሉ ክኸይዶም በቃ ገንዘብ ይህቡ። በቃ እዚኣ እያ ዘላ እታ ነገር። የዋ ሓቅኻ። ኣብዚ እንደ ዘንብብ ዘለኹ። ዝገርመካ ጉድ እኮ ኢና ረኺብና። እንዳኣተው ስሚ ምጥፋእ እምበር መዓድቲ መሲሎም ሲ እንታይ ኮሓልቲ መሲለን ሲ መንቆርቲ ዝበሃላ። ተረዲኡና፣ ስራሕኩም ተረዲኡና እዩ። ዝኾነ ኮይኑ ብጣዕሚ እየ ዘመስግነካ ክቡር ሓወይ። ኣብዚ ግን መዓድቲ መሲሎም ሲ መንቆርቲ ይኾኑ ኣለዉ እሞ ንሕና ጸገም ከምዚ ናትኩም ጸገም የብልናን። ንሕና ኣስላምና ክርስትያንና ሓደ ኢና። እዚ ናታትኩም ጸገም እዩ ናባና ክተምጽዎ ትጽዕሩ ዘለኹም። ጸገም የብልናን። እሶም ከዓ TMH ይኹን ደደቢት ከዓ ናይ ተጋሩ ሜድያ እዮም። ጌጋ ዝገብሩ ክእረሙ ድዮም ጸገም የብሉን። ንስኻትኩም ናትኩም ጥራይ ግበሩ። ናትኩም ጸገም ጥራይ ፍትሑ። እሳ ተጌርኩምልና ንሕና ብጣዕሚ ኢና ንሕጎስ። ንስኹም ናትኩም ሽግርኩም። ዝሮ ዝሮ ኣሕዋትና ተጋሩ ኣለዉ። እወ፣ ባዕልና ንዋፅኦ ኢና። ኣጋዝያን፣ ኤርትሪ ኣጋዝያን ዝበሃሉ ኣለዉ። ናይ ባዕሎም ጸገም እዩ ወረገይ ናብ ተጋሩ። ምኽንያታት ሕዚ ሲ ተጋሩ ክርስትያን እዮም ኢሎም። ጀሚሮም ኣለዉ። እወ። እዚኣ ጉዳይ እውን ተጋሩ ኣሕዋትና ጥንቃቄ ክወስዱ ኣለዎም። እወ። ያው ናይ እስራኤል ደገፍቲ መሲሎም ሲ ብትግራይ ስም ልነግዱ ልጀመሩ ኣለዉ ኣብ ላይቭ ኣትዮም። እወ። እና እዚ ጉዳያት ኣንሕና ሙስሊሚን ክርስትያን ዘጋጭየና ነገር ምስቲ ሰብነት ኮይኖም ምስቲ ባንዳ ናይ ኤሪትሪያዊ ትግራይ ደጋፊ መስሉ ዝሰርሕ ዘሎ ሲ እወ። ንሳተ ዓይኖም ተኩሮም ክሪኡ ኣለዎም። እና ኣጆና ትግራይ ትስዕር። ትግራይ ትስዕር። የቐንየለይ ሓራይ ዝሓወይ። ሓደ ጥንካሬ። እሺ መርሓባ፣ ባረክላ ፊክ። እሺ። ዓላ ኸይር። ሓራይ፣ ዓላ ኸይር፣ ሰላም ዓለይኩም። ረቢ ይሓግዘና። እንታይ ድዩ መስለካ ኣብዚ ኣቲኻ ትብል ዘለኻ? ምሳእ ልኸይር መን እዩ? ንሕና ጸገም የብልናን። ንሕና ዋሕድ ላ ትደኸል ኣን ጽቡቅ ጌርኪ ዓይሻ መሊስክሉ። ይገርም። ዕሽነት እዩ። ሰብ ዶ ንኤርትራዊ ይኣምንዎ? እንድዒ እንድዒ ሕጂ ዝኣምን ሰብ ተልዩ እንድዒ ኣነ ኣይርድኣንን እዩ። ኣነ ኣይርድኣንን እዩ። ኣብ ሰዓት እዚ ዝኣምን እንድሕር ኣሎ ኮይኑ ሰብ ብጣዕሚ ዝገርመኒ። ምኽንያቱ ክነግረኩም፣ مساء الخير، مساء الخير أخ عبد الله، الله يسلمك. كل عام وأنت بخير. تقبل الله منا ومنكم صالح الأعمال. أهل السودان الطيبين، بارك الله فيكم. ኣበባ ክድውለልኪ? ኦኬ። بارك الله فيك، عيد مبارك. ንሕና ሲ ንኤርትራዊ ዝኣመነ ብሰዓት እዚ ሲ ይብል ኣሎ እሞ፣ እወ፣ ምኽንያቱ ከመይ ጌርካ ኢኻ ክትኣምን ኣብ ሰዓት እዚ ሲ? ኩሉ ምሉ ተሓዋወሰ ካብ መጀመርታ እቲ ታሪኽ 100,000 ግዜ ተዛሪብናሉ ኢና። ወላ ሰብ ደዊሉ ከማነይ፣ ኦኬ፣ ደዊልኪ ዶ ባዕልኺ? ጽቡቕ። ሰላም፣ ሰላም። ከመይ ኣምሲኹም? ከመይ? ደሓን ዶ? ጽቡቕ፣ ጽቡቕ፣ ኣምላኽ ይመስገን፣ ሰላም ኢና። ጽቡቕ፣ ጽቡቕ። እሺ። እወኒ፣ እቲ ጂጂ ትብሎ ዝነበረት ዓንተዎ እወ። ሓቃ እያ። እቲ ሰብኣይ ሰልዲ ዝእክብ ዘሎ እዚኦም ለያቡ ናይ ትግራዋይ ምሽኪናይ እንዳቀተሉ ዓፅሚ እንደም እንዳበልዑ እንዳሰተዩ ሕጂ ከዓ እንደገና ሰልዲ መቕተሊ እወ። ትግራዋይ እኳ እዩ። እወ። እወ። እዚ ኩሉ ትግራዋይ ክፈልጥ ዘለዎ ማለት እዩ፣ ክፈልጡ ኣለዎም። እቶም ዘይርድኦም ይፀርፍዋ ነይሮም፣ ግን ሓቂ እዩ፣ ሓቃ እያ፣ ግድን እዩ። ኣይኮን ንሕና ቀተልትና ከመይ ጌርና ሰልዲ ነዋፅእ? እዋ፣ ዘይከውን ነገር እዩ። ንቀታሊ ሰብ ሰልዲ ክዋፃእ ከም ዘይብሉ ኩሉ ትግራዋይ ክጥንቀቕ ኣለዎ። እወ፣ እሞ ሕጂ እኮ እንታይ ድዩ ይመስለኪ? እቲ ሰብሲ ብጣዕሚ ይዘናጋዕ። እቲ ለውህና ናይቲ ትግራዋይሲ ምውፃእ ኣብይዎ። በቃ ሓንሳብ ከምኡ ስለ ጠባዩ ስለ ዝኾነ ይርድኣኒ እዩ። ግን ድሕሪ እዚ ኩሉ እንታይ ክመፀካ? ድሕሪ እዚ ኩሉ እሞኒ እንታይ ኢኻ ትፅበ ካብዚ ንላዕሊ? እሱ እኮ እዩ ዝገርመኒ ዘሎ። ሕጂ ኣንተዎ ከዓኒ ኣብቲ ቪድዮ ሸር ዝበልዎ፣ ከመይ እንዳገበሩ እዮም ንሳቶም እቲ መድፍዕ ንትግራዋይ 24 ሰዓት ንከምዚ ስደድዮ ንከምዚ ልቐቕዮ እንዳበሉ ንቆልዑት እንዳላማመዱ 24 ሰዓት ንትግራዋይ እንዳጨፍጨፉ እንዳቀተሉ በዚ ህይወቱ የጥፍእዎ። በዚ ከዓ ተመሊሶም ሰልዲ ናይ ትግራዋይ ዝደልዩ ተካላት ፍጥረት እኮ እዮም እዚኦም። ብጣዕሚ ብጣዕሚ ከቢድ እዩ። እንዳቀተሉ ህዝቢ ትግራይ እንዳፅነቱ ናብዚ ንሽረ ስደድዮ እንዳበሉ እቲ ተወርዋሪ እንዳለኣኹ እሞ ተመሊሶም ካብ ትግራዋይ ሰልዲ ይልምኑ እዞም ለመንቲ ፍጥረት። ብጣዕሚ ይገርመኪ እዩ። እሱ ከይንገረሎም ንዓይ ሕጂ ዓንቶ ኣፍ ኣፈይ ይብሉኒ ነይሮም። እሳቶም ሕጂ እንታይ እዮም እዞም ዲቓሉ እንዲዮም ናይ ኤርትራ ተደቀሉ እዮም። ግን እቲ ትግራዋይ ፅሩይ ትግራዋይ ግን ኣይገብሮን እዩ ኣየተግብሮን እዩ ከማን። ክፈልጥዎ ዘለዎ ማለት እዩ። ተስፋ ገብር ክፈልጡ። እወ ተስፋ ንገብር። እሱ እንታይ ኤርትራዊ ኣብዚ ሕጂ ሰዓት ይብለክ ኣለኹ ንምንታይ ገመድ ሒዞም ሸለል ዘይብሉ? እንታይ ዲኦም ኣምሲልና ንዕኦም ሰልዲ ነዋፅእ? እንታይ ፈይጥናልክኒ ኢኺ? ወረገይ እንታይ ኢልካ ኢኻ ጸላኢኡን ፈታዊኡን ዘይፈልጥ እቲ ሰብ እንታይ እዩ ኮይኑ? ኣነ ኣይርድኣንን እዩ። እንታይ እዩ ካብኡ ንላዕሊ እንታይ እዩ ዝጽበ ዘሎ? ትርእየን ዶ ኣለኺን ጓል ራያ እያ ድብልዋ፣ ጭራሽ ናይ ኤርትራ ባንዴራ ንምንታይ ከምዚ ትብሉ? ኣብ ጎንና ጠጠው ኢሎም እንድዮም። ንምንታይ ኢኹም ኣብ ኣፍንጫና እንድዮም ጎረቤትና እንድዮም። ንምንታይ ጎረቤት ጀኒ ዕፍሪት ዘይኮኑ? ኣንሕና ሕዱድና ክንዓጹ ኢና ንዓል ኣቡኹም ኤርትርያ። መን እያ፣ መን እያ? ኣነ እኮ ጓል ራያ፣ መን እያ ጓል ራያ? ኣንቲ ሓንቲ ላ ስቕ ኢላ ገፋሕ ኣፍ ስቕ ኢላ ኣብቲ ቲክቶክ እያ ከማን ቶክቶክ ትብል። ሓቂ እንተልይዋ፣ ንእሽተይ ኣይኮነትን እያ፣ ይኣኽላ እዩ ነይሩ ኖርማል ሓንጎላ ክሰርሕ። ካብ ኣብ ቲክቶክ ትጻወት ትውዕል ምስ ኤርትራውያን ምስ ክትጻረፍ ወይ ክትድግፍ ክትውዕል ንኤርትራ። ኣንሕና ንትግራዋይ ጓል ኣንስተይቲ ንጓል ተደፊራ ትግራወይቲ ትመውት ኣላ ኢላ ክንዲ ዘሕምማ ጭራሽ ንምንታይ ንኤርትራ ትጸርፉ? ጥራሕ ጅግና ትግራዋይ ትብሉ። ዋ፣ እወ ጅግና ትግራዋይ እዩ። ንገርዋ እዛ ጓል ራያ። ጅግና ኣይ፣ ትግራዋይ ኣየነይቲ እያ? እታ ናይ ቲክቶክ ናይ ጓል ራያ ትብል ከምኡ ኢላ ተዛሪባ? እዋ፣ ግጥሚ ትገጥም፣ ዋላ ግጥሚ ኣይትረፈና፣ ኣፋ ትሓዘልና ጥራይ። ዋይ ጉድ ረኺብና። ትግራዋይ ኣይ፣ ኣብ በሊ፣ ዓዲ እቲ ሊንክ ስደድለይ። ኖ፣ ኖ፣ ኣነ ኣይረኣኽዎን፣ ዝገርመኪ። ኣይረኣኽዎን፣ ስደድለይ ኢኺ። ኣነ እኮ ጓል ራያ ክትብል ሰሚዐክስ ገሪምኒ። ኣብ ጎንና ጠጠው ኢሎም እሞ እንድዮም፣ ይሕግዙና እንድዮም፣ ጎረቤትና እንድዮም፣ ኣብ ኣፍንጫና እንድዮም። ስምዒ እንዶ። ንዓና ክትነግረና ጓል ራያ ንሕና ኣፍንጫኦም ክንብሎም ኢና ንኤርትራ ብለካ ኣለኹ። ይብላ። ስምዒ እንዶ። ንዓ ክነግራ ክምልሰላ። ኤርትራ ኣፍንጫኦም ኢና ንብሎም። ሕዱድና ዓጺና ንኤርትራ ናይ መጨረሻ ብለኪ ኣለኹ። ዓይኖም ኣይንርእዮምና፣ ዓይኖም ትከወል ዞም ከወላት። ሕጂ ከማን ትርእዮም እቲ መድፍዕ እንዳተኮሱ ንሽረ ገጽ ይኺድ ነክሱም እንዳተሓጎሱ ፈርሓኒን ሁማ ፈርሓኒን ወላሂ። ራሓት ተስልፊ ክድውለልካ እየ። ትዛረቡ ክትርእዮም እዚኦም ሸያጢን እዮም። ናይ ሰብ ፍጥረት የብሎምን ኤርትራውያን ክነግረኪ። እዚኣ ከም በዓል ጓል ራያ ግን ኣዋሪደናና ኣዋሪደናና። ስምዒ እንዶ ዋ ጓል ራያ እኮ ንነብሳ እያ ትውክል። ስምዒ ንኩሉ ሙሉእ ትግራዋይ እኮ ኮነ ትውክል። ስምዒ ምክንያቱ ጓል ራያ ይርእዮም እየ ክምልሱ ሕቶን መልስን ዶ ክቕልዱ ብቋንቋ ብገለ እዮም ዝውዕሉ እምበረይ፣ እሳ ጸገም የብሉን ትቐልድ። ህዝብና ግን ሕጂ ዝቕልደሉ ኣይድልን እዩ። ኣብ ሰዓት እዚ ዝሕግዞን ንዑ ዝከላኸለሉ ኢና ንደሊ እምበር ንኤርትራውያን ዝከላኸል ንባዕሉ እንጆይ ይግበሮ ግዚኡ። ንሕና ኣይምልከተናን እዩ። ንትግራይ ትውክልን እንዳ ግን ከም ሓንቲ ትግራወይቲ ይሕመና እዩ። ንምንታይ መሲልኪ ከምኣ ዝኣምሰላ ዓንቋራት እዮም ዝደልዩ ዘለዉ ኤርትራውያን። እሞ ሒዞማ ተሰኪሞም መን ይመረቑ? እወ ደስ እዩ ዝብሎም። ስለምንታይ መሲልኪ ኣንሕና ክንፃረፍ ብጓል ራያ ከይትመፅና ይብሉ ዓይኖም ትውፃእ። ላ ላ ንሕና ግን ስምዒ እንዶ እሞ እዚ ዕድል እዚ ከዓ ማንም ንማንም ንማንም ትግራዋይ ኣብ ሰዓት ንሕና ከዓ ንኢ ብውሽጢ ተዘይኮይኑ ፍጹም ንማንም ዕድል ክንህብ የብልናን። ኣበባ ኣነ ዝኾነ ነገር ናትኪ ተሪኤ ብውሽጢ፣ እስኺ ናተይ ዝኾነ ነገር ጌጋ ተሪኢኺ ብውሽጢ፣ ንሕና ይኣኽለና ይኣኽለና። በቲ እንዳሓረዱና በቲ እንዳጥፍኡና ሲ እንደገና ናህና ነፃ ናህና ሓድነት ክብትንዎ ኣይንፈቅድን ኢና፣ ኣይንፈቅድን ኢና። ኣብ ሰዓት እዚ ምስኦም ኮይና ኣብቲ እንታይ በሃል ቲክቶክ ወፂኣ ድያ ኣብ ገለሲ ንዕኦም ክትዳፋዕ ንቀታሊ ሰብ ንቀታሊ ሰብ በቃ ደሓን ብውሽጢ ነረድኣ፣ ብውሽጢ ነረድኣ። ኣይተረድኣን ዘሎ ምናልባት ኣይተረድኣን ክኸውን ይኽእል እዩ። ኣይ። ስኢላ እያ። I don't know እንድዒ እንታይ እያ ኮይና ጸገም ኣይተረድኣና ግን ክንገር ኣለዋ። ኣነ ኣይፈልጣን እየ by the way ግን ልክዕ ልክዕ ኣይነግራ። ክነረድኣ ኢና። ደሓን ክንረኽባ ኢና፣ ክነረድኣ ኢና እምበር ከምዚ ኣይሰርሕን እዩ። እንድሕር ኣነስ ንዖም ክድግፍ እየ እንተኢላ ምስ ሰማዕናያ ከዓ ደሓነይ ንዛረበሉ ማለት እዩ። እንሻላ እንዳ ኣነ እውን እኮ ጓል ራያ ክትብል ሰሚዐክስ እንታይ ትብል ዘላ ደው ኢለልኪ ነይረ እየ ክንደሻዕ ተመሓላሊፍና ኢና እምበረይ ክሓተኪ ኢለስ ደው ኢለልኪ ነይረ። ኣሃ ንወዲ ቀሺ ኣፍቂራ እያ ትብለክላ ኣብዚ ጓል ራያ። ተመስገን ተመስገን። ሓቆም እዮም። ከምኡ እያ ትብል ምሸት ምሸት ምስኡ እያ ኣብቲ ቲክቶክ እንዳወፀት ከምዚ እንታይ ዶ መሲል መዓረይ እዚ ሕሜት ገለ ኣይኮነን እንድዩ እዚ እወ ሕማቕ ምዝራብ ኣየድልየናን ግን ተኸኣለ ቲክቶክ መባጨዊ ጌራቶ ደም ትግራዋይ ደሞ ማንም ክትፃወት ከላ ከም ትግራወይቲ መጠን ሓቂ ዘሕማ ተዝኸውን ኣብዚ ሕጂ ሰዓት ትግራዋይ እንዳሞተ እሞ ክንደይ ባንዳስ ኣሎ እንድዩ እንተይ ኣበባ ንሕና ትዕግስቲ ክንገብር ኣለና። ቀሊል ነገር ኣይኮነን መፂእና ዘሎ። ትዕግስቲ ጌርና እቲ ቃልሲ ክነካይዶ ኣለና እምበር ዋላ ሓንቲ ንግዝግበና ባንዳስ ኣሎ እንድዩ መሊኡ ኣሕሊፉ ዝሃበስ ኣሎ እንድዩ ክንደይ ኣሎ እኳ እዩ። ሕጂ እኮ ንኩላህና ፈተና እያ መፂኣ ዘላ እዛ ፈተና እዚኣ። ንዓይ ንዓኺ ንኩላትና ፈተና እያ። በቃ ከመይ ዓይነት ስራሕ ንሰርሕ ክገብር እንድዒ ጓለይ ኣነስ ኣይኽእለኒን። ቪድዮ ዝረኣኹ ሕማቅ ዝረኣኹ ግዜ I don't know እንታይ ከም ዝገብር ኣይፈልጥን። ግን ኣምላኽ መዋፅኦ ይሃበና። ካልእ ወላ ሓንቲ ኣይብልን እምበር ክንደይ ስዲ ስለ ዘሎ ንኩሉ ተኸታቲልካ ኣይትወፆን ኢኻ። ከቢድ እዩ ብሓቂ። እወ ግን እንታይ ድዩ መስለኪ ትዕግስቲ ጌርካ ብውሽጢ ትዘራረብ። ጸገምና ኣብ ውሽጥና በቃ። ምክንያቱ ታሕጓሶም እያ፣ እሱ እንድዮም ዝደልዩ ዘለዉ ደኣ። ንሕና ክንባታተን፣ ብሃይማኖት ከባእሱና፣ ኣጥፊኦምና ክሕጎሱ፣ በቃ ወያነ፣ ወያነ፣ ወያነ ዝብሉ ሕጂ ደኣ ኣፎም ሒዞም ዓሪፎም ኣለዉ። ወያነ ዝብል የለን እምበር፣ ሕርር ኢሎም ወያነ ስለ ዘይጠፈአት እምበር፣ ከምኡ እዮም ሓሲቦም ነይሮም። ወያነ ከዓ ስለ ዘይመጠፈአትካ ሕራረት ኮይንዎም ኣሎ ንባዕሉ። ስረ ጀጋኑ ኣርእዮሞም እዮም ድማ። ኣይንበታተንን ኢና እሞ። እሞ እሱ ከ ዝብለኪ ዘሎ። ክገርመኪ፣ ኣንሕና እስላማይ ክርስትያን ኣይንበታተን። በቃ። ሰላምናን ፍቅርናን ክዘርጉ፣ እቲ ካልእ ነገር ከዓ ዝፅሕርዎ ዘለዉ ከዓ ኣይሳኽዐሎምን። ኣይሳኽዐሎምን እዩ። እወ፣ ከምኡ ኣይኮናን። ላላ፣ ንሕና ካልእ ስነ ልቦና ሰሚዕና ንሰብ ስኢልካ ዓገርገር የብልናን፣ የብልናን። ከምኡ ዓይነት ጠባይ የብልናን። ዘይጠባይና ሕጂ ኣይነምፅን ኢና። ግን ምጥንቃቅ ግን የድልየና እዩ። ብሰዓት እዚ ፈታዊና ጸላኢና ፈሊጥና ንዓና ዘድልየና ስራሕ ሕጂ ከመይ ጌርና ቆልዑት ነድሕን፣ ከመይ ጌርና ደቂ ኣንስትዮ ንሕግዝ፣ ከመይ ጌርና ህዝብና ንረድእ እዩ ደኣ ኣበባ እምበር ድላያ ወላ ለለይቲ ኣይትብልን እትውዓል ምስኦም እንድሕር ዝሕግዛ ደስ ዝብላ ኮይኑ ንዓ። ንዓና ግን ሕጂ ብሰዓት እዚ ኩሉ ገዲፍና እወ፣ ድሓን እሱ ደኣ ከም ድሌታ ውላድና ከማን ኣይንሕዞምን እንድሕር ክስታይ ኮይኑ ኣይኮንን። እዚኣ ግን ኣፋ ተሓዘልና። እቲ ትግራዋይ ምሽኪናይ እንሳ ብናታ ኣፍ ትግራዋይ ክፅረፍ ወይ ከዓ ትግራዋይ ደይ ተመሊሶም ክፀርፍዋ እዮም ክነግረኪ። እመንኒ፣ እመንኒ፣ ፅባሕ ንጎሆ ክፀርፍዋ እዮም ተመሊሶም። ንህዝቡ ንሃገሩ ዘይኸውን ሰብ ንርእሱ ተመሊሱ እዩ ዝፅረፍ ክነግረኪ። ማንም ኣየኽብሮን እዩ። ማንም ኣየኽብሮን እዩ። ሓሶት እዩ፣ ሓሶት እዩ። ማንም ኣየኽብሮን እዩ። ስለዚ መሲልዎ ደኣ ሕጂ ንዓኣቶም ምስኣቶም ኣፍካ ኣንጋህሊልካ ምኽፋት ወይ ኣሕዋትና እዮም፣ ኣሕዋትና ዘይኮኑ፣ ኣሕዋትና ኣይኮኑን። ኣነ ኣጊደ እየ ዝዛረቦም። ወላ ክድውሉለይ ከለኹ ኣሕዋትና፣ ንሕና ኣሕዋትና ንብለኩም ነርና፣ ንስኻትኩም ግን ኣሕዋትኩም ስለ ዘይትርኡና፣ ሕጂ ድሕሪ ሕጂ ግን ኣሕዋትና ኣይኮንኩምን። ሓቂ ሓቂ እያ። ዝፈተወ ይፍተዋ፣ ጸለአ ይጽላእ እያ፣ ተወዲኣ። ብኸምዚ ኢና ድማ ንሕና ክንካየድ ዘለና። እዚኦም ናይ ዝብኢ ሓው ይኹኑ እዚኦም እና ይብለክ ኣለኹ። እዚኦም ናይ ዝብኢ ሓው ይኹኑ ይብለክ ኣለኹ። ንምንታይ ንህዝቢ ትግራይ እንታይ ኣይጓለ ዑና ግትሪፎም ዑና ንህዝብና እንዳቐተሉ ህዝቢ ኤርትራ ኢላ ባንዴራ ኤርትራ ኢላ ትሕለቕ ተኮይና እዚኣ ጸገም ኣለዋ ማለት እዩ። ንዓይ ስለ ዘሕመመኒ ተዛሪባ ኣለኹ። ኣነ ኣይጠዓሰሉን እየ ከማን ወላ ካልኣይ ሳልሳይ ደጊመ ተትዛረብ ከማን ኣይጸግቦን። ስለምንታይ ባዕለ ገዚኣ ትግራዋይ ኣብ ዓዱ እንዳሞተ ንኤርትራ ትሕለቕ ተኮይና ጸገም ኣለዋ ማለት እዩ። ያ፣ እሱ እዩ። ስለዚ በዚኣ ኩሉ ክቃላዕ እዩ፣ ኩሉ ክወፅእ እዩ ክነግረኪ። ኣይተርፍን እዩ። እሱ ደኣኒ እንታይ እዩ ጸገም ዘለዋ? ባንዳ ድያ ወላ እንታይ ተላኢኻ ድያ? ኣይዶን ክንፈልጥ ኢና ቀስ ኣቢልና። እሱ እንታይ ኢላ? እስኺ ጥራይ በቃ ትዕግስቲ ግበሪ። ከም ዝበልኩ ናይ ዝኾነ ኣክቲቪስት ናህና ብውሽጢ ንዛረበሉ፣ ድሕሪኡ ኣብ ኣድላይ ዝዘረብ ዘረባ እንተደልዩ ከዓ ወፂና ንዛረበሉ። ኣብሽሪ እስኺ ትገብርዮ ስራሕ ዘለኺ ቀፅሊ። ክድውለልኪ እየ። ኦኬ። ኦኬ ሓቢብቲ። ሕረ፣ ኦኬ፣ ሕረ ቴንክ ዩ። ሓቢብቲ፣ ሕረ ማዕረ። እሺ፣ እሺ፣ እሺ። ቻው፣ ቻው። ቃልሲ ማለት ቀሊል ነገር ኣይኮነን፣ ብዙሕ ትዕግስቲ ዘድልዮ እዩ። ሰብሪ ረቢ ሃበና፣ ምክንያቱ መዓልታዊ ብዙሕ ነገር ኢኻ ትሰምዕ። ክድውለልካ እየ። መን ኢኻ ደውለይ ዝበልካ ኣብዚ ከዓ እስከ? ሃሎ? ሄሎ፣ ሄሎ። ሃሎ፣ ሃሎ፣ ሰላም። ከመይ፣ ሰላም ዶ? ኣልሓምዱሊላህ፣ ከመይ? ኣለና፣ ኣለና። ያ። ብጣዕሚ ልከታተለኪ፣ ጽቡቕ ሓሳብ እዩ። ያ። እና ብኡ ኮላይ ኣብ ዓዲ እየ ነይረ። እወ። እዚ እኮ ኣውሮፓ እየ እኒኦ፣ ግን ኣብ ዓዲ እየ ነይረ ቅድሚ 2 ወርሒ። ኦኬ። ሕጂ መጺኻ? ክብለኪ ይደሊ፣ ብጣዕሚ ጽቡቕ ሓሳብ እዩ ዘለኪ። እንዲያም ሓንቲ ኣብታ ዓባይ መስጊድ ተወቂዓ ዘላ ኣብኣ ከባቢ እየ እሞ፣ እንዲያም እታ መስጊድ ከመይ ገይራ ከም ትስራሕ ልክትሕግዝኒ፣ ልክተላዕሊ እየ እንዲያም ልደሊ። እወ፣ ግን ንሕና ብዙሕ ግዜ ከተእትውኒ ይፅዕር ነይረ። እወ፣ እንታይ ድመስለካ ሕጂ ኣብቲ ህዝቢ ምድሓን እንዲ ዘሎ፣ እቲ መስጊድ ልክዕ ተሰይሩ እቲ ብዙሕ ኣቢሉ ግን ነግረክ ደልየ፣ እታ ባህላሲ ኣብቲ ነበርና ከባቢ እቲ መስጊድ እሱ እወ። ክርስትያን ኣስላማይ ዘይብሎ እወ። ከባቢ። መስጊድ ምስ ተወቅዐ ብጣዕሚ ሕር ኢሉ እቲ ህዝቢ ማለት እዩ። ካብቱ ብዙሕ ሰብ ዝሞተ ህዝቢ እወ። እቲ መስጊድ ድውዕል እቲ ሂስቶሪያዊ መስጊድ ማለት ክንደይ ናይ ትግራዋይ ሲ ኣብ ሃይማኖት ኣፈላላይ ከም ዘይብሉ። ጽቡቕ ኣለኻ። ፅቡቅ ኣለካ ይብላ። ትክክል። ናይ ባዕሉ ካብ ዝኾነ እቶም ነበርቲ ኣብታ ቃንያ ከባቢ ትሪኢዮም፣ እቶም ነበርቲስ ምንም ክንድዚ ውሑዳት እዮም እቶም ሙስሊም ኣብኣ ዘለዉ ማለት እዩ ኣብቲ ከባቢ። እወ። እቲ ከቢብዎም ዘሎስ ክርስትያን እዩ ማለት እዩ። ግን ደም ዝበኸየ ግን እቲ ክርስትያን ኣብኡ እኒኦስ እስላማይ ብሓደ ተሓዋዊሱ ማለት እዩ። ከመይ ጌርና ፍቕሪ ከም ዘለዎ፣ ከመይ ጌርና ከም ንፋጠር። እወ እወ፣ ፅቡቅ ኣለካ። ንሰብ እኮ ገሪምዎ እቲ ናህና ሪሌሽን፣ ሰብ ኣይክርድኦ ኣይከኣለን። ምክንያቱ ከምኡ ዓይነት ስለ ዘይፈልጦ ንሕና ማንም ዝዛረበሉ ዘሎ እዩ። ምትረውዓሎም ስለ ትርጉምዎ እዩ። እወ። እንድሕር ብባዕልካ ብገዛ ትርጉሞ ኮይንካ፣ ብገዛኻ እንድሕር ትትርጉሞ ኮይንካ ሲ ብንባዕልካ ስለ ትትርጉሞ እዩ። እወ። ኣመጣጣና ከመይ ካብ እወ። ብጣዕሚ እዩ ኣመጣጣ ሂስትሪና ሲ እንዲያም ክፅናዕ ንካልኦት ኣብ ዓለም ዘለዉ ሙስሊምና ክርስትያን ዘለዉ ኣብ ሽግር ዘለዉ ዓለም መምሀሪ ኢና ክንኮን ዝግበአና ንሕና ማለት እዩ። ምስ ናይ ካሊእ ህዝቢ ክነመጣጥኖ ይንኽእል። ያ፣ ትኽክል። ኣነ ኣብቲ ከባቢ ስብለኪ ኣብቲ መስጊድ ከይድና ንብል ንሰርሕ፣ ኣብኡ ንነብር፣ ኣብኡ ንፃወት፣ እንታይ እሞ ይግበር ነገር የለን ኣብኡ ማለት እዩ። እስላማይ ክርስትያን ምኳኑስ ኣነ እንድዒ ኣብ ደገ ምስ መፃኹ እየ ዝፈልጦ ማለት እዩ። ምስ ካሊእ ብሄር ክሕወስ ከለኹ እየ ዝፈልጦ እስላማይ ክርስትያን እምበይ ኣብ ትግራይ እዚ ኣስላማይ ክርስትያን ዝበሃል ነገር የለን እዩ። ያ፣ እወ፣ ፅቡቅ ኣለካ እቲ ብጣዕሚ ብጣዕሚ እየ ዘደንቐኪ። እኒኦ ማለት ሲ ኣብ ላውዚ ሚድያ ክትወፅእ ከለካ ፅኑዕ ሰብ ክትኾን ኣለካ። እንታይ ተጋሩ መሲሎም እቲ ትግርኛ ናይ ኩሉ ሰብ እዩ ኮይኑ እኒኦ ደሞ። እወ፣ ወረገይ ወላ እቲ ናይ በዓል ተንቤን ናይ ዓዲግራት ናይ ዓጋመ ቋንቋ ከይተረፈ ክኢሎም እዮም ዝፃወቱልና ዘለዉ። እወ እወ፣ ኩሉ ክኢሎም እዮም እኒኦ እምበይ ትግራዋይ ሲ ኣብ ትግራይ ዝባፅሐ ትግራዋይ ተኮይኑ፣ ትግራዋይ ተኮይኑ ሲ ዝኾነ ሃይማኖት ገለ ኣብ ከዚ እኮ ፈልዮም ይኮኑ ዝቐትሉና ኣለዉ። ኣብ ነጋሽ ከዚ ተሪእኸዮ ሲ ክንደይ እስላማይ ሞይቱ ቦታ። እወ እወ። ክርስትያን እዩ። ብጣዕሚ። ኣነ ከዚ ዝኾነ ሰበይ ክልተ እስላምና ክልተ ክርስትያን ነይሮም ብሓደ ቀቲሎምዎም ማለት እዩ ኣብቲ መስጊድ ከባቢ። እዚ ዝፅናዕ ነገር እዩ ዝግለፅ እዩ ማለት እዩ። ፅቡቅ ኣለካ። ዝሞትሉ እቲ ሰብ ትግራዋይ ምዃኑ ጥራይ እዩ ዝውዳእ ዘሎ ሰብ፣ ብሃይማኖት ኣይኮነን። ምዃኑ እዩ ማለት እዩ። ከዚ ኣብ ዝኾነ እንታይ ሽም ትሪእኽዮ ከለ መን እዩ ሞይቱ ከለ ሞይቱ እዩ እምበይ እዚ እኒኦ እዚ እኒኦ ዝበሃል ነገር የለን እዩ። ትግራዋይ ብምዃኑ እዩ ዝቕተል ኣሎ። ኣብ ካሊእ ከባቢ ግን ወይ እስላማይ ወይ ክርስትያን እናተባሃለ ዝቕተል ክህልዮም ይኽእል ኣብ ናዕሎም ሂስትሪ። ኣብ ናትና ሂስትሪ ግን ፅቡቅ ኣለካ። ፍልይ ዝበለ ሂስትሪና ማለት ፍልይ ዝበለ ብሓደ ኢና ንቕተል ኣለና። ብሓደ ኢና ኮላይ እቲ ናትና ሂስትሪ እዮም ኮላይ ኣስላማይን ክርስትያንን ፍቕረኛ እዩ፣ ተፋትዩ እዩ፣ ብሓደ ተቐቢልና ኢና ላባለ ንዕለሉ ኢትዮጵያ እኮ እቲ ናትና ሂስትሪ እዩ። እወ፣ ንዓና ፈልዮም ናህና ታሪክ ወሲዶም ናህና ጠባይ ናህና ዘፍልጠና ወሲዶም ሲ እንታይ ድዩ መስለካ፣ ንዓኻ ቀቲሎም ሲ እቲ ናትካ ታሪክ ወሲዶም ናትካ መንነት ወሲዶም ስ ክጥቀምሉ። ምክንያቱ ኢትዮጵያ ስጋብ ሕጂ ትፍለጥ ብኸመይ እያ። ይዛረብ ነይሩ እቲ ጠቅላይ ሚኒስተር ከምኡ ኢሉ ይዛረብ ነይሩ። ኣበይቲ ቦታ ግን ኣብሱ ዝበለ ግን ኣስላማይ ክርስትያን ኢሉ ሞተሉ ቦታ እዩ ከዚ። እወ፣ እሱ እንዲ ዳ ርኢኻዮም እንዶኒ ክዛረቡ እንከለዉ ዋላ ኣብ ኩሉ ዋላ ኣብቲ ናይ ዒድ ተዛረብዎስ ከምኡ እንድዮም ኢሎም። ንሕና ጋሻ ተቐበልቲ ኢና፣ ንተሸገረ ሓገዝቲ ኢና። ዋ እሞ ኣብቲ ትግራይ ዘሎ ደኣ ናቶም ኣይኮነን፣ ህዝቦም ኣይኮነን፣ ሰቦም ኣይኮነን። ብጣዕሚ ዘሕዝን እዩ በጃኻ ኢለካ። ክነግረካ ሲ ብዙሓት ተጋሩ ይኹኑ ብዙሕ ሰብ ለይፈልጦ እዚ መስጊድ እዚ ካብ ዓለምስ ካብ ሜካ መዲና ቀፂሉ እዚ መስጊድ እዚ ካልኣይ እዩ። እወ፣ እንታይ ድዩ መስለካ፣ እቲ ታሪኻዊ ቦታ ምዃኑ እኮ ኣብ ኩሉ ዓለም ክፈልጥዎ ከለዉ እቲ ኣብ ኣፍሪቃ ምዃኑ ድዩ ዋላ እንታይ ጸገሙ ኣኪድ ምኽንያት ኣለዎ። ኣነ እውን ጽንዓት መጽናዕቲ የድልዮ እዩ፣ ምንባብ የድልዮ እዩ። ንሕና እውን ናይ ባዕልና ስንፈት እውን ኣሎ እዩ፣ ብዙሕ ነገር ተተሓሓዘ እንድዩ። ካብ ሕጂ ግን ኣብቲ መጻኢ ንሕና ንሓስቦ ዘለና ጉዳያት ግን ክቕየር እዩ፣ ብጣዕሚ ክቕየር እዩ። ሃገር ኮይና ዓድና ህዝብና ኣብ ዓለም ካልኣይ ዝኾነ ካብ ሜካ መዲና ሳይባል ካብ ሜካ መዲና ቀፂልካ ኣብ እንታይ ዘሎ መስጊድስ እቲ መስጊድ እዚ እዩ። እወ። መስጊድ እዚ ምዃኑ እቲ ክርስትያን ኣብኡ ዘሎ ክርስትያን እንታይ ይመስልኪ? ክርስትያን መስጊድ ኣፍ ደገስ ክርስትያን እዩ ዝነብር። ደሓር እንታይ እዩ? እዎ ከይዱ ክርስትያን ባዕሉ ሳይንስ ዝኾነ ነገር ኣየርፖርት እዩ ዝኾነ ሆቴል ገለ ክስርሖ ተባሂሉስ ባይ ንሕና ንሓርጎሞ ናብቲ ከባቢ ከይና ኢሉ እቲ ሕብረተሰብ ነቲ መስጊድ ክብሪ ኢሉ ገዲፍዎ ዝኸደ ሕብረተሰብ እዩ ዘሎ ኣብቲ ከባቢ ማለት እዩ። እዎ፣ ምንም እኮ ኣይክልክልን እዩ። መስጊድ ምህላው እኮ ብዙሕ ነገር ምግባር ኣይክልክልን እዩ ክነግረካ። እዚ ንመጻኢ ብተመሓየሸ መንገዲ ጌርካ፣ ዘመናዊ ዝኾነ ኣተሓሳስባ ጌርካ ብዙሕ ነገር ክቕየር ይኽእል እዩ። ምክንያቱ ምንም ዝኽልክል ነገር የለን። እወ፣ ኸዚ ግን ኣነ እውን ነይረ እየ፣ ኣብቲ ቦታ ነይረ እየ። ኣነ ኸዚ ክነግረኪ፣ ኣብቲ ቦታ ነይረ፣ እቲ ጦርነት ከዚ ክካየድ ከሎ ማለት ኣብቲ ቦታ ከባቢ ነይረ። እወ። እንታይ ገይሮሞ? ሻዕብያ ኮነ ኢሎም መፅዮም፣ ኮነ ኢሎም መፅዮም ብከቢድ ብረት ወቂዖሞ። እወ፣ ሻዕብያ ደኣ እቲ ታሪክ ይብለካ እንደለኹን ትማሊ ይሰምዕ ነይረ፣ ክልተ ይዛረቡ ሲ፣ እቲ ናይ ታሪክ ናይ ነጃሺ ናይ ታሪክ ሲ ኣብ ኤርትራ ኢሎም ይዛረቡ ሰሚዐዮም እንደ ይሰምዖም ነይረ። ብዙሕ ዓመታት እኮ ከምኡ ኢሎም ተጠቒሞምሉ እዮም። ስማዕ እንዶ፣ ዝርስዕዎ ዘለዉ እኮ ክነግረካ፣ ዝርስዕዎ ዘለዉ ጽናሕ ክነግረካ ኣይኮነን። እሳቶም ዝርስዕዎ ዘለዉ እዚ ናዛ ናይ 130 ዓመት ኤርትራ ተፈጠረት ሲ፣ እቲ ናይ ኣክሱማዊ ዝነበረ ንግስና፣ እቲ ነጃሺ ዝነበሮ ሲ 1400 ዓመት ዝገበረ ታሪክ እዩ። እታ መሬት ኤርትራ ዝብልዋ ዘለዉ ድማ መሬት ትግራይን መሬት ኤርትራን ሓንቲ እያ ነይራ። እዚ ስለ ዝርስዕዎ ዘለዉ በቲ ይምፅኡ በቲ ይምፅኡ እቲ መሬት ስጋብ የመን ናይ ኣክሱም ንግስና ሲ ስጋብ የመን ስጋብ ጀዚረት ዓረብ እዮም ዝገዝኡ ነይሮም። ሕጂ እሱ ታሪክ እሱ ገዲፍካ ሲ ናይ ሕጂ ናይ 130 ዓመት ናይ ኤርትራ እዩ፣ ናይ ህጅራ ናይ ኤርትራ እዩ ክትብል ሲ ዘይከውን ታሪክ እዩ፣ ዘይከውን ነገር እዩ። ግን ሰሚዕካ ሱቕ ትብል። ቀጥታ መፅኦም እንታይ ገይሮማ መሲልካ እታ መስጊድ? ቀጥታ መፅኦም እታ መስጊድ መጀመርያ እታ ዝኾነት ቤተክርስትያን ኣላ ኣብኡ። እወ። ዳንኤል ትበሃል ቤተክርስትያን። እሳ እውን ወቂዖማ፣ እወ። እወ፣ ቀጥታ ለኣ ወቂዖምዋ እታ መስጊድ፣ ለኣ ምስ ወቅዕዋ እታ መስጊድ፣ ለኣ ምስ ወቅዕዋ እታ መስጊድ ብዙ እያ እኒኣ ከለ ኢልዎ፣ እንታይ ስሙ ትቐድሐ እኒአ ክትቆፂ። እታ መስጊድ ብዙ እያ እኒኣ ኢልዎ ማለት እዩ። መሊሱ እታ መስጊድ ንምዕራብ ከባቢ እያ እኒኣ። እታ ሓንቲ ድማ ንምብራቕ እያ እኒኣ። ያ፣ እሱ እዩ። ስለዚ ምንም ነገር ብከቢድ ብረትስ ኣይራኸብን እዩ። ንኣብነት እዚ ኣብቲ እቲ ሒዝዎ እኒኦ እቲ ዳእማል እኒኦ ብምብራቕ እዩ እኒኦ። እቲ መስጊድ ብምዕራብ እዩ እኒኦ። እወ። ከዚ እቲ ከቢድ ብረት ምንም ነገር ዘራኽብ ነገር የብሉን። እንታይ ስሙ ደሓር እታ መስጊድ ብዙ እያ እኒኣ ኢልዎ፣ እታ መስጊድ ቀጥታ እታ መስጊድ ወቂዕዋ ማለት እዩ። ኣይራኸብን እዩ። ከቢድ ብረት ክድውል ከለካ እቶም ናትና እኒኦ ብታሕቲ እዮም እኒኦ። ቡቱ ዳእማል ታሕቲ እዮም እኒኦ። እወ፣ ኖ፣ ኖ፣ እሞ ሕጂ እኮ ኣብ ሓደ ሓውና ንሕና ዝብል ዘለና እኮ ኣብ ሜዳ ዘሎስ ኩሉ እስላማይ ክርስትያን ኮይኑ እዩ ዝዋግእ ዘሎ እዩ ዝብለኒ ዘሎ እሞ፣ እወ፣ ትኽክል። ንሕና እኮ እሞ ካልእ ኣይበልናን። እዚ ሓውና እውን ንሕናስ ሓደ ኢና፣ ኣብ ትግራይ ሲ ኣስላማይ ክርስትያን ዝበሃል የብልናን እዩ ዝብል ዘሎ። ኣይተረድኡኻን። እወ። ብጌጋ ተረዲኦሞ። ክንደይ ነገር ድሓር እንታይ ኢሎማ፣ እንታይ ኢሎማ መሲልካ ሓንቲ ኣብኡ ነበረት፣ ኣብ ስዑዲ ነበረት ቆልዓ ማለት እዩ። በዚ እንዲያም ሒዞማ እኒኦ። እንታይ ኢሎም ኣእሚኖማ እዚ፣ ወያነ ከም ዘውቅዐቶ ገለ ሕብረተሰብ እኒኦ ይፈልጥ ኣለዎ። እኒኦ ክንደይ ዝሸካም፣ ክንደይ ምሁራት እኒኦ፣ ንህይወቶም ለይሓስቡ፣ ብጣዕሚ ንህይወቶም ሲ ኣብኡ ኣብቲ መስጊድ ሲ ብጣዕሚ ዕድሞም ልክዕ ንፈልጦም እኒኦ፣ ሸኻት እኒኦ። ምንም ነገር ቃላቶም ንሃይማኖቶም ልሞቱ ሰባት እኒኦ ማለት እዩ። እወ፣ ስምዓኒ፣ ስምዓኒ። እዮም ተዛሪቦም ንሳቶም ማለት እዩ። እንዲያም እንዳፈርሑ ኣብኡ ከባቢ እዮም እኒኦ ይመፅዎም እዮም ገለ። ኤርትራ ትበሃል ኣይነበረትን ኣሳሰን፣ ያኒ ዓሻን تعرف ማ ኤርትራ ትበሃል ኣይነበረትን። ኣፍሪካ ተልኪ ተዛረቢ ገለ ገለ ኢሎም ክንደይ ነገር፣ ኣብይ ድማ፣ ኣብይ እታ ሰብ እታ ቆልዓ ድማ ደንቆርና ኣብይ ከምዚ ዝበለ እዩ ተበልዋ፣ ኣብይ ርእዮ፣ ኣብይ መሕመድ እዩ ዝበሃል። ኣብይ መሕመድ ኣርባዕተ ሃይማኖት ዝቀያየረ ሰብኣይ እዩ። ስለዚ ዘይተረድኣ ሃተፍተፍ ኢላ ኣብኡ ምስኦም ኮይና ማለት እዩ። እና ኣይ፣ እንታይ ድመስለካ? ክንደይ ሓሶት ነገር ሓስዮም እንድዮም፣ ጸገም የብሉን። ክንደይ ሓሶት ስለ ዝሓሰዉ ጸገም የብሉን። ኦኬ፣ ተቋሪጻ። ሃሎ። السلام عليكم. وعليكم السلام ورحمة الله وبركاته. مسي عليكم بالخير يا أستاذة وعلى مشاهدينك. الله يسلمك. آدم، كيف الحال؟ إيش أخبارك؟ نحمد الله. حبيت اليوم أسوي مداخلة معك وعندكم موضوع مهم جدا. الله يسلمك، تفضل، يسعدني. والله أنا يعني صراحة ما أفهم لغتكم جيدة، لكن أشوف يعني أنكم تربطون القضية بالديانة وكذا، يعني كأنكم تدخلون أو تربطون قضية الإسلام التقراويين والقضية المسيحيين. نحن يا أستاذة ليست قضيتنا قضية الدين. Exactly. فنحن أيوة. كمل. يعني نحن قضيتنا ليست قضية الدين. أي شخص يربط الدين بهذه القضية اللي تعيشها إثيوبيا فهو مخطئ. يعني ليس هذا رأي، وإنما هو مخطئ بفكرته، وهذه يعني الإشاعات لا تنشروها بينكم. نحن الأوروميين فينا يعني كثير من الديانة، ومع هذا يعني متوحدين، كلنا واحد، لسنا متفرقين. وأنتم كمان، وسواء أي شخص من الأريتريين أو هذا، أي شخص يعني يربط هذه القضية المسلمة على القضية اللي نعيشها فهو مخطئ جدا. وهذه القضية اللي يعني تنشرونها أو تعطونها على هذه الأفكار يعني رأي، لا تخطئوا فيه. ويعني كثير من الناس اللي يعني علمهم بسيط يأخذ هذه الفكرة ويقول يا أخي نحن بماء المسلم ونمسك يعني طريقة هذه. هذه يعني الشخص إذا يبغى يفرق شخص واحد، شخص إذا يبغى يتفرق يعني من شخص أو يبغى يفرق الناس، فهو يمسك قضية، وهذه القضية اللي يفرق بها يعني قضية إنك أنت من فلان وأنت من فلان، وأنت تمسك هذه الديانة وهذا يمسك هذه الديانة. خليني أشرح لهم بس، عفوا، أشرح لهم بالتግርኛ إيش قاعد تقول. እንታይ እዩ ዝብል ዘሎ ሓውና ኣደም ካብ ኦሮሞ እዩ። እዚ ናይ ኢትዮጵያ ሽግር ኩነታት ኮይኑ ዘሎ ሲ ፍጹም ምስ ሃይማኖት ተተሓዘ ኣይኮነን። ንሕና ኦሮሞ እውን ዝተፈላለየ ሃይማኖት ኣለና። ስለዚ ኣይተተሓሕዝዎ። ዋላ ካልኦት ሰብ መፂኦም ሃይማኖት ተልዒሎም ክበታትንኹም ተደልዩስ ኣይትስምዕዎም እዩ ዝብል ዘሎ እቲ ሓሳቡ። أحب أقول لك نحن في تجراي ما عندنا هذه المشكلة أيضا. نحن ما عندنا قضية الدين. المشكلة اللي الناس التانيين الإريتريين هم اللي عاوزين، يعني، إيش أقول لك، عاوزين يوجدوا مشكلة. هذه القضية، الإريتريين يربطون هذه القضية بالإسلام. أيوة، لحظة، خليني أشرح لك، خليني أشرح لك. هم يقولوا لك ويانة تكره الإسلام وتكره المسلمين، تكره الإريتريين. عندهم يعني هوس اسمه ويانة، ورابطيني في كل شيء، كل شيء. يعني الآن أنا قاعدة أقول له إن إريتريا ما كانت موجودة في خريطة العالم إلا بعد ما اشتراها إيطاليا وباعها الملك مللك، باع إريتريا جزء من تجراي. هي أرض تجراي أصلا من الأول، كلها بحرها وكل شيء هي من أرض تجراي، ما في تاريخ. فقاعدين يقولوا لك إنه الهجرة هي هجرة في إريتريا، ما كانت في شيء اسمه إريتريا. الإسلام لما جاء إلى الأرض الحبشة وكان فيها ملك النجاشي، هو كان في تجراي، وكان عنده مملكة أكسوم، وكانوا هم يملكون حتى إلى اليمن والجزيرة العربية. فأنا قاعدة أقول لهم نحن عندنا تاريخ 1400، والصحابة اللي موجودين في مقابرهم في وقرو في تجراي، هذا يعني، هذه هي الحقيقة. هم جات إيطاليا اشترتهم 130 سنة عملوا، لما صاروا سموهم الإيطاليين إريتريا. ماشي، من يوم ما صاروا إريتريا هي إريتريا، هم حرين، لكن ما يقدروا دائما يوضعوا إنه تجراي ومسيحيين تجراي يكرهوا المسلمين وكذا. هم اللي يعملوا هذا الترويج، البروباغندا هذا، هم اللي قاعدين يمشوا فيه. نحن ما عندنا أي إشكالية، لأنه طول عمرنا محترمين بعض وعايشين. وقضية مسجد اللي قاعدين يتكلموا عنه، استغلوه موضوع أكسوم هذا، مسجد أكسوم، حتى ድምጻችን ይሰማ، حتى الأمحارة استغلوا هذا الموضوع لصالحهم، لأجنداتهم الخاصة، مش عشان هم فاكرين أنهم عشان مصالح المسلمين تجراي. أبدا، عمرهم ما فكروا. والدليل على ذلك نحن الآن لما قرروا أنهم يموتونا كلهم أمنوا، قالوا آمين، اللهم اقتل التقارو والويانة، وكلهم أمنوا بدون استثناء إلا من رحم ربي يعني. لا، لا، شوف يا أستاذة، ما في شيء اسمه استثناء، نحن نعرف هذا الشيء، يعني ما في شيء استثناء. يعني حتى إعلام العربي اللي ينشرون هذه الترويج الأكاذيب على التجراي وعلى، نحن يا أستاذة ما نختلف على أن يعني الحكومة، أي حكومة نظامي، فهو يعني يظلم، وهذا شيء يعني ما نختلف في أي دول من الدول العالم، لكن هذه المرة ما يسمى بTPLF أو يعني الويانة ليسوا مخطئين، لأنهم اليوم يتحاربون على حقهم. أيوة. واليوم يعني هم مع اعتدوا على الناس، بالعكس تماما، ما اعتدوا. ما في أي وياني طلع من أرضه وحارب أي شخص، يعني، من داخل بلاده. فهم اللي يحاربون في داخل بلادهم، وهذه يعني الأمور وقت نشوفها، فهي يعني، نقول المعتدين هم جاءوا في أرضنا، اعتدوا على الناس، واعتدوا على الأراضي، واعتدوا على الحيوانات، ما في شيء ما اعتدوا عليه. يعني، إجرام ما شفناه ولا سمعنا عنه في العالم هذا، زي ما قاعدين يعملوا. في النهاية عاوزين يوقعوا حتى بين الناس، لكن ما حيتوفقوا. ونحن فعلا مثلكم، احنا شفنا عند الأورومو كمان ما عندهم مشكلة الديانة، متحدين على قضيتكم، وبإذن الله يعني سوف ننتصر على الجميع. إن شاء الله ننتصر، لكن النصر يعني لا يعني تدخلوا الهوى، يعني مثل هذا، لا تدخلوا بينكم الهوى لمثل هذا. نحن قضيتنا قضية يعني الحرية، وقضية إننا يعني نستولي على حقوقنا، ولا نعتدي على الناس، ولا نخلي أحد يعتدي علينا، وهذه هي قضيتنا. ولا تربطوا هذه القضايا كلها، يعني أي شخص يعني يتكلم عن هذه الأمور وعن هذه يعني المرتبطات، لا تعطوا لهم مجالا يعني في أي شيء، لأنهم ليسوا من يوحدوكم، بالعكس تماما، لتفرقكم يعني. طب، اسمع أخ آدم، هذول نحن عاوزين يقتلونا وعاوزين يضيعوا ويانا، أخذوا أرضنا، أخذوا كل شيء، حرقوا أرضنا. إيش تفتكر يعني عاوزين نحن يتحد؟ ما هذول أعدائنا أصلا، ما ممكن يقبلوا على اتحادنا، عاوزين يفرقونا بأي طريقة. ولكن يعني هذا الشيء ما يقدروا عليه، لأنه شعب تجراي شعب متحد جدا في هذا الموضوع، ما عنده قضية الدين. ونحن مثلكم يعني. أشكرك جدا على المداخلة الطيبة، وراح أشرح لهم يعني بالتجرينيا إيش قلت لي، وإن شاء الله نعمل مع بعض في برنامج العربي بإذن الله يوم. إن شاء الله. شكرا لك يا إن شاء الله. شكرا، شكرا، شكرا يا ولدي. እዚ ቆልዓ መንእሰይ ቆልዓ እዩ፣ ኣክቲቭ እዩ። እሱ ከማነ ኣብ ፌስቡክ ብዛዕባ ናይ ኦሮሞ ጉዳይ እዩ ኣክቲቭ ናይ ሃገሩ። ሕጂ እንታይ እዩ ዝብል ዘሎ? ንሕናሲ ናይ ሃገርን ናይ ነፃነትን ናይ ሃገር ዳ እምበር ናይ ሃይማኖት ሽግር የብልና። ንሕና እውን ኦሮሞ ኩሉ ዓይነት ሃይማኖት ኣለና፣ ግን ንሕና ንጉዳይና ሓደ ኢና ኮይና ንሰርሐሉ ዘለና። ስለዚ ነዚኦም ንዓኹም ኣብ መንጎ ኣትዮም ከባእስኹም ዝፅዕሩ ዘለዉ ኤርትራውያን ዕድል ኣይተሃብዎም፣ ወላ ንኻልእ ንዝኾነ፣ ንሳቶም ጥራይ ዘይኮነስ ኩላቶም። وانت ايش دخلك؟ وانت مين قال لك انت اللي بتغير في حياتي؟ ንስኻ እንታይ እትዩካ እስኪ ኣብዚ ናይ ትግራይ ጉዳይ? ውፃእ ኺድ፣ ኣየድልየካን እዩ። ስለዚ እዚ ታሪክ እዚ ደስ ዘይበለካ ታሪክ ከዓ ፍዕለን እዚኣ እታ ታሪክ። ኤርትራ ትበሃል ሃገር ኣይነበረትን፣ ናይ ትግራይ መሬት እዩ ነይሩ። ንሕና ሕጂ ግን ኤርትራ ሃገር ኮይና ትኹን። ድሕሪ ሕጂ ግን ዋላ እኳ በቲ ሕውነት ኢልና ንሪኦ ዝነበርና የለን፣ እዚ ሕውነት እዚ ንባዕሉ። ስለዚ ኩሉ ዋሕድ ነናቱ ይግበር፣ ነናቱ ሽግር ይፍታሕ። ኣብ መንጎና ኣቲኹም ግን ይኣክል ዝቐተልኩምና፣ ዝሓረድኩምና፣ ህዝብና ዝበልዕ ከም ስእን ዝገበርኩሞ፣ ጥሜት ስጋ ከም ናይ 77 ክንመልሰኩም ኢና እንዳበልኩም ትፍክሩ ሕማቓት፣ ንሕማቕ ትብገሱ ህዝቢ ኢኹም። ስለዚ ያ ክድውለልኪ እንዳበልኪ ደዊልኪ። السلام عليكم. وعليكم السلام. كيف الحال؟ الحمد لله. الحمد لله. الله يسلمك. ኣብዚ ኮሜንት እንደ ዘንብብ ነይረ። እወ። እቲ ኣብዚ ናትና መፂኦም ኣብ ገዛና ኣትዮም ክሕምሱና። ኤርትራ ከምዚኣ፣ ኤርትራ ከምዚኣ። እወ። እሕና እሽ ደኸምና على ኤርትራ? ባዕላ ትፈልጥ። ሕምስቲ ዝኾነት ሃገር ንመን ዘይሓመሰቶ? ኣይትእተው ኣባና፣ ኺዱ ናፅነትኩም ባዕልኹም ኣውጁ እምበር ካብ ኣባና ኣቲኹም ንሕና ናይ ዓድና ጉዳይ ኢና ነብል ዘለና። ደሞ ኣይትቕንኡ። ቀናእቲ ኢኹም ንስኹም ሓሳዳት። ንሕና ሓደ ኢና። ክርስትያን እስላም እንዳበልኩም ኣይትፈላለዩ። የብልናን ንሕና። ደሓር ከዓ ዓይሻ ስምዒ እንዶ፣ ንሕና ሓሶት ዝኸውን ነይሩ እኮ ተከልፍ ዝገብረሉ ይኮነን። ንሕና ከምኣ ኢና። ዝኾነ ሰብ ይሕተቱ፣ ዝኾነ ፋሚሊ ይሕተቱ ከይዶም፣ ተጋሩ ኣስላሞም ክርስትያኖም በብገዛ እንዳኸዱ ተደልዮም ይሕተቱ። ንሕና ከምኡ ዓይነት ሽግር የብልናን። ሰሚዕና ርኢና ኣይንፈልጥን። ኣብ ኩሉ ቤተሰብና ተኸባቢሩ ዝነብር ህዝቢ ኢና ንፈልጥ። ይገርመኪ ደሞ ንሕና እኮ ዝሕምሱና ዘለዉ ኤርትራ ሙስሊሚን እዮም። እወ። ኢኹም ኣብዚ ኣለኹም። እወ። ያኒ ንስኹም ኢኹም ትሕምሱና ዘለኹም። ስለዚ ውፁ ካባና። እዚ ተኣሽሙ ከምዚ ስለ ዝኾነ ብሙስሊም ክትኣትኑ ኣይትኽእሉን ንስኹም ምንም ነገር። ዓቕሚ ተሲኢኖም ከዓ ይፃረፉ። ርኢኽዮም? ሸርሙጣ ኢሎም ይፃረፉ። ነለኪ ብዚ ሕጂ መንግስቲ ኣብ ዝበሃል ሸርሙጣ ኢሉ ይፃረፍ ኣሎ። ከምኡ እዮም፣ ከምኡ እዮም፣ ደዒፍ እዮም፣ ውፃእ፣ ውፃእ፣ ደዒፊን ኣስለን። እዮም። እወ። ደዒፊን ኢኹም። ያኒ ብጣዕሚ ዝገርም እዩ። ምንም ما تطولوا شيء፣ ያኒ ምንም ካልእ ዓቕሚ የብሎምን፣ ጸርፊ እወ። ጥራሕ። ምንም ጸርፊ ጥራሕ፣ ዓቕሚ የብልኩምን። ንሕና ድማ ኣይንጻረፍን ኢና፣ ኣኽላቕና ما يسمح لنا። ኣይንጻረፍን። እንታይ መጺኡና ንሕና? ኣይንጻረፍን ኢና። ኣይንጻረፍን ኢና። ስነ ስርዓት ኣለና። ተረቢና፣ ያኒ ብስነ ስርዓት ዝዓበና ሰባት ኢና። ስለዚ ጸርፊ ሕጂ ካበይ ክነምጽኦ? ወላሂ ኣነ ክጽሕፍ ከለኹ ኮሜንት 100,000 እየ ዝሓስብ። ትድምስስዮ። ወረገይ ትጽሕ፣ ኣነ ከምኡ ከማኺ ይጽሕፎ ይድምስሶ፣ ይጽሕፎ ይድምስሶ። ምኽንያቱ በቃ ኣይለመድካዮን፣ ዘይጠባይካ፣ ዘይባህልኻ፣ ዘይጠባይካ፣ ኣይንኽእልን ኢና ንሕና። ሓደ ሓደ ግዜ ትናደድ ዶ፣ ግን ትጽሕፎ ትድምስሶ ትጽሕፎ። ንምንታይ ኢና ከምኡ ንብል? ናይ ሰብ ቀልቢ ክንሰብር ኣይንደልን ኢና። ንሕና በቃ ሰብ ስለ ንኽብር። እቲ ቀንዲ ተረዲእኪ፣ ሰብ ስለ ንኽብር። ካብ ብሕጂ ግን ንዝኽበር ዝግብኦ ኢኻ ተኽብሮ እምበር፣ ንኽኸብር ዘይግብኦ ሰብ ኣይተኽብሮን ኢኻ። ጸግዕኻ ሒዝካ ካብኡ ትርሕቕ። ገጹ ረቢ ኣየርእየና ኢልካ ትርሕቕ ካብኡ። ካልእ ወላ ሓንቲ ይድልየናን እዩ። እወ፣ ተመይቱ ደሞ ብጓል ራያ ዝበለታ ዓንቶ መን ሓፍትና። እወ። ያኒ ንሕና ብውሽጢ ንሳ ቲክቶክ ትማሊ ተኸታቲለያ ነይረ። ርእየዮሲ ከምዚ ኢሎም ዝሰብሩ ማለት እዩ። እወ። ሕጂ ጓል ራያ ያኒ ትግራዊት እያ። እወ፣ ትግራዊት ዝበለት ትበል። ልዕሊ ትግራይ ግን ኣይኮነት። ኣይኮነት። ያኒ ቦታ ይትሃብዋ። ማንም ሰብ ኣብዚ ሚድያ ወፂኡ ክገፊሕ ቦታ ይትሃብዎ። ንምንታይ ፈራወል 100,000 ኣይኖሩን? የህልዎ፣ እወ፣ ብዘይግድስ። ምንም ቦታ ሰብሲ ንምንታይ ልዕሊ ትግራይ ዝርኢ? እቲ ሶሻል ሚድያ ዝወፀሲ ልዕሊ ትግራይ ኣይኮነን። ኣይኮነን፣ ፍጹም ኣይኮነን። ኣይኮነን። ማንም ሰብ ልዕሊ ትግራይ የለን። ስለዚ ኣብ ትግራይ ዘሎ ዝሳቀይ ዘሎ ሰብ ንሱ እዩ ዝግድሰና እምበር ኣብዚ ከም ዝበለት ከም ዝሸጠረ ዝበሃል ግዜ ንምንታይ ኢና ዋላ ኣብዚ ሕጂ ሚድያ ወፂ ሰብ ንኸብል እዩ ምሽ ያኒ ሕሉል ከምፅእ እዩ ምሽ ወፂ። ሓደ ሓደ ግዜ ክስሕት ይኽእል፣ ሕሉል ሰብ እዩ፣ ክስሕት ይኽእል። ስለዚ ልዕሊ ዓቕሙ ይንሃቦ። ሰብ ሲ ኣትዩና ኢልና ሲ ከምኡ ኢልና ቦታ ይንሃቦም። ምንም ይበል ናይ ባዕሉ ጉዳይ፣ ብውሽጢ ከይድና ንዛረባ። ተዘይኮይኑ ደሞ ልዕሊ ተኣሽማእሲ ጉዳይና ከተኣጓጉለና ኣይትኽእልን እያ። ኣነ እንታይ ይብል መስለኪ? ኣብ ሰዓት እዚ ኣነ ዋላ እቲ ሰነፍ ዋላ እቲ ሕማቕ ትግራዋይ ንዓይ ዝቐርበኒ። በቃ ብሓጺሩ ዋላ እቲ ሕማቕ ትግራዋይ ዝቐርበኒ ኣይግድሰንን እዩ ናይ ካልእ። ምኽንያቱ ናይ ኤርትራውያን ርኢናዮም፣ ኣምሓሩ ርኢናዮም፣ ካልኦት ርኢናዮም፣ ንዓና እንታይ ናህና ከም ዘይኮኑ ደምና ክፈስስ ዝደለየና ሰብ ናህና ኣይኮነን እዩ። በቃ ብሓጺሩ ዋላ ሓደ ዋላ 100,000 ተኣኪቦም ንሳቶም ንዓና ክጠቕሙና ኢሎም ኣይክእሉን እዮም። ጠቐምትና ኣይኮኑን እዮም። እዚ ክርዳእ ኣለዎ ሰብ። እዚ ክርዳእ ኣለዎ። ዋላ ከምዚ ኢላ ተተጋግያ ብውሽጢ ዋላ ጸሪፈንኣ ኣቢለንኣ እያ ተናድያ ድያ መስለኒ። ግን ኣነ ንዓ እውን ክሓልፈላ እውን ኣይደልን። ግን ልዕሊ ትግራይ ኣይኮነትን እየ ዝብል። ኣይኮነን፣ ማንም ሰብ ኣይኮነን። በቃ ንነብሱ ነታ ሩሑ፣ ኣነ እታ ሩሐይ ወኪለ እየ ዝሰርሕ፣ እቲ ሓደ ንሩሑ ወኪሉ እዩ። ምኽንያቱ ኣብቲ ዓዲ ዘሎ ቆልዑት ድዮም፣ ቤተሰብ ፋሚሊ ድዮም፣ ካባና ክንደይ ነገር ቁም ነገር ዝጽበዩ፣ ክንደይ ነገር ሓገዝ ዝጽበዩ፣ ንሕና ኣብዚ ነንሕድሕድና ክንጸራረፍ ክንውዕል እዚ ስራሕ ኣይኮነን። ስራሕ ኣይኮነን። ግን ኣለዉ እዮም ከምኡ ኢሎም ፈቐዶ ናይ ካልእ ናይ ኤርትራውያን ፌስቡክ ወላ ላይቭ ኣትዮም ከዋርዱና ዝውዕሉ ሰባት ኣለዉ። ንዖም እዩ ዝምልከቶም። ንሳቶም ተረዲእኪ ከምኡ ኮይኖም ንርእሶም እዩ ዝምልከቶም እምበር ንማንም ኣይምልከቶም። ኣዎ፣ ንርእሶም እዩ ዝምልከቶም። ለዛ እኮ ልዕሊ ዓቕማ ኣይንሃባ ማለት እየ። ኤግዛክት። ንባዕሉ ዘይከበረ ድማ ድሕር ንስኺ ንባዕልኺ ዘይከበርኪ፣ ሃገርኪ ህዝብኺ ተዘየኽቢርኪ ካልእ እውን ኣይክብረክን እዩ። ጽባሕ ንግሆ ብድሕሪኺ እዩ ክሓምየካ ክነግረኪ። ኣይኽብረካን እዩ። ጠብዓን ማንም ኣይኽብረካን። ዙር ኢሉ ዝስሕቐካ ሰብ ኣስሉ ልዕሊ። ስለዚ ንሕና ጉዳይና ኢና ንገብር። ተመይሱ እሳቶም ብስሩ ተስፋ ይቆርጹን እዮም፣ ትፈልጢ ኢኺ። በዚ ተኣተው በቲ ተኣተሉ ስነ ልቦናና ስለ ዝፈልጥዎ። ግን ክነግረኪ ዓይሻ፣ ሕጂ ብዙሕ ሰብ ይቕየር ኣሎ እዩ። ብዙሕ ሰብ ተቐይሩ እዩ ክነግረኪ። ቀቲ መጀመርታ ኣይኮናን ኣሕዋቲና ገለ ዝፈርሕ ዝነበረ ከምኡ ኣይኮነን ሕጂ። ኖ ኖ፣ ኣነ ብቐዳማይ ኣብ ትዊተር ኣትየ ነይረ ክነግረኪ። ጉሩፕ ኣሎ ናይ ትዊተር፣ ኣይንደልን ሓደ ኤርትራዊ ክኣትወና ኣይደልን ኣብዚ ጉሩፕ ዝብሉ ሰባት ነይሮም። ኣነ ብጣዕሚ እየ ተሓጒሰ፣ ምክንያቱ እዚ ሰዓት እዚ ቃልስና ናይ ባዕልና ባዕልና ኢና ክነካይዶ ዘለና እምበር ማንም ኤርትራዊ ኣትዩ ኣባና ኣብ ቃልስና ክውስነልና ክውንነልና፣ እዚ ግበሩ እዚ ትግበሩ፣ ከምዚ ሕሰቡ ከምዚ ትሕሰቡ፣ ካብኣቶም ሓንጎል ንላዕሊ እምበር ካብኣቶም ሓንጎል ዝተሓተ የብልና። ስለዚ ከመይ ጌርኪ ኢኺ እስኺ ጸላኢኺ ኣብቲ ኣሕዋቶም ቴሌፎን ደዊሎም ንቐትለን ኣለና ንሓርደን ኣለና በልወን ዝበጥወን እንዳበሉሲ ኣነ ኣሚነ ንዓይ ኣብ ናተይ ቃልሲ ክእትዎ ኤርትራዊ ኣይእትዎን እየ። ኣምሓራይ ደኣ ክእትዎ ደኣ ዘይብል ደኣ ንእሰብ ንምንታይ ደኣ ኣምሓሩ ንእትዎም ኣብ ቃልሲ ዘይብል ደኣ? ጸላኢ ጸላኢ ኩሎም ሓደ እዮም ንዓና። ኣምሓሩ ጸሊኦምና፣ ኤርትራውያን ጸሊኦምና፣ ይቐትሉና ኣለዉ፣ ይሓርዱና ኣለዉ፣ ኩሎም ሓደ እዮም። ፋኖ ኣምሓሩ እዮም፣ ናይ መንግስቲ ኣምሓሩ እዮም፣ እቲኖም ናይ ኤርትራውያን ከዓ ኤርትራውያን እዮም። ካልእ ሽም የብሎምን። ምንም የብሎም። ስለዚ ሲ ንሕና ሲ ቦታ ክንህቦም የብልናን። ኣብዚ እንዳመፀኹም ደሞ ኮሜንት እንዳመፀኹም ሲ ኢልኩም ዓቕምኹም ኣስኦት ተኮይንኩም ኪዱ ኣብ ዓድኹም ኣብሉ እምበር ወላሂ ወያነ ወያነ ዝብሉ ከይድኩም እንዶ ተጃሃድዎም፣ ተቃለስዎም እንዶ ተኩስሎም እንዶ ከይድኩም ወፂኹም እንታይ ንዓና ትብሉና? ሸይጣን ይኹን እቲ ወያነማ ሸይጣን ይኹን ንብሎ። ንሕና እዩ ምስ ዝምልከተና ኣይእትወኩምን ኣባና ኣላ እሱ እኮ ዝብል ዘለኹ። ኣባና በፂኹም እዚ ኣይተብሉና። ስለዚ ካባና ልግስ በሉ። ንርእሶም ናይ ባዕሎም ስራሕ ዘየሳልጡ እንታይ ኮይኖም እዮም ኣይፈልጥን። ዝኾነ ኮይኑ ብጣዕሚ እየ ዘመስግነኪ። እወ ወላ ነታ ሓድነትና እኮ እዮም ቀኒኦምልና ትፈልጢ ዲኺ? ንሳ ጥራይ ዘይኮነ ክነግረኪ እንታይ ኢሎም መስለኪ? እዋይ ሓድነትኩም ከቐንእ። ካልኣይ ከንኢ ከመይ ገይሩ እዩ ናትኩም ጉዳይ ዓለም ሙሉእ ኣብዚ ሓፂር እዋን ፈሊጥዎ? ነቲ ሽግር ዝወረደና ከይተረፈ ሕጂ እውን ጥሜት ክመፀና እንድዩ። ነቲ ጥሜት ዝርእይዎ ዘለዉ ንዑ እውን ክቐንእሉ እዮም ክነግረኪ። እዋ ብሕቲ እቲ ሕማቕ ሕጂ ንሕና ሓቢርና ዘለና እቲ ናይ ሕማቕ ናይ ዓድና እኮ ዘበልና ንሱ በቲ ሕማቕ ይቐንእ። እወ ሓንሳብ ክበካ እየ። እዚ ፀላኢኹም እዩ በቃ በለ ቀፅልሉ ካልእ ዕድል። እሺ ሕራይ ሕራይ ዝሓፍተይ። እሺ እሺ ዓለይኩም ሰላም። ባዕልኹም ሕፅር ሕፅር እንዳበልኩም ኣነ ኩሉ ግዜ ብለኩም እየ ስለ ዝስከፍ ገድፎ ተበልኩ ኣብኒ። ሕፅር ሕፅር ናይ ከክልተ ደቂቓ ተዛረቡ ንኩሉ ክንእቱ መታን። ሃሎ ሃሎ። ሰላም ሰላም። ሕፅር ሕፅር ኣቢልኩም ናይ ከክልተ ደቂቓ። ሰናይ ሰናይ። ኖ ሕፅር ኣቢለ ክዛረበኪ ጠቕሊለ ክዛረቦ ብቐ ንዓኹም ምስገና ኣለንን ንኩሎም ተኸታተልትኺ። ይቐኒየለይ። ብምቕፃል ንዝሓውና ኣፋን ኦሮሞ ብዓረብኛ ተዛረቦ እውን ስለ ዝሰማዕክዎ እወ ሪስፔክት ኣለኒ። እወ ብጣዕሚ። ያ ያ ንምንታይ ኣብቲ ምፍልላይ እንዲ ተዛሪቡ። እወ شكرا لك قاعدين يقولوا لك آدم على مداخلتك الطيبة እወ شكرا. شكرا. ያ እና ዋላ ዝሓፍትና እውን ዝበለቶ ካልኣይ ቃልሲ ህዝቢ ትግራይ ኣብ ውልቀ ሰባት ኣይኮነን። ኤግዛክት። ንምንታይ ሎማ ሓንቲ ዝኾነ ናይ በዓል ኣርክብ ዕቑባይ እናሰማዕኩ ነይረስ ማለት ኣብ ዝኾነ ፅሑፍ እናንበብኩ ነይረ። ያ ልክዕ ከምቲ ኣቦና ጳጳስ እውን መወዳእትኡ ያው ኣይፍለጥንና ግዜ ንሃቦ ድሓር ንተሓሳሰብ ንብል ኣለና። እወ ንኩሎም ካብ ብእምነት ድዩ ዘሎ ብሚሊተሪ ድዩ ዘሎ ኣብ ፖለቲካ ድዩ ዘሎ ኣይፍለጡን። ያው ተታሒዝና እውን ክብሉ ይኽእሉ እዮም። ካልኣይ ተዓድነት ራያ ይወለድ ዓድዋ ይወለድ ዋላ ሑመራ ይወለድ ምስ ኣይኮነን። እወ ሕማቕ ተኮይኑ ሕማቕ እዩ። ንሕና ዘድልየና በዚሒ ሰዓት ምስ ህዝቢ ትግራይ ደው ዝብል እዩ። ኤግዛክት። ኣለበለዚያ ግን ወዲ ሑመራ ወይ ወዲ ማይካድራ ወይ ኣይኮነን። ማይጨው ኣይኮነን እቲ ዘረባ። ከምኡ የለን። ኖ ኖ ከምኡ የለን። ከምኡ ዝበሃል ነገር የለን። ኣብ ናይ ቃልሲ ህዝቢ ትግራይም የለን። ክኸውን ይኽእል ከም ዝበልኩ ከ ንምንታይ ብውልቀ ሰባትና ብናይ ውልቀ ሰባት እምነት ዝደልዩ ሰባት ኣይኸድን። እምነት ናይ ሓባር እዩ፣ ናይ ሙሉእ ህዝቢ ትግራይ እዩ። ሃገር ናይ ሓባር እዩ። ሶሪ። እወ እምነት ናይ ግልና እዩ። ኤግዛክት። ተዓዲ ግን ናይ ኩላና እያ። ትክክል። እና ንሱ ስለ ዝኾነ ነቲ ኣፋን ኦሮሞ ተዛረቦ ሓውና እውን ኣብኡ ዘለኹ እናመስገንኩ። ብጣዕሚ እወ ፅቡቅ እዩ ተዛሪቡ። ሓደ ኩኑ እዩ ዝብል ዘሎ። እቲ ቃልስና ንሕና እውን ብሓደ ምሳኹም ኢና፣ ብሓደ ንኹን። እዞም ኣይተሃብዎም ዕድል ነዞም ኣብ መንጎ ኣትዮም ብሃይማኖት ከቕምጥዎ ዝደልዩ ሕጂ ናይ ሃይማኖት ሽግር ኣይኮነን፣ ናይ ነፃነትን ናይ ሃገርን ናይ ሓቂ እዩ ድማ ትኽክል። ተጋሩ ኢሎም እዮም ኣብ ኩሉ ቦታ ዝኣርዩና ዘለዉ እምበር ኣስላም ክርስትያን ኢሎም ዝገደፍዎ ሰብ የለን። እቶም ቀተልቲ ኩሉ ካብ ኩሉ እዮም መፂኦም፣ እቶም ዝቕተሉ ዘለዉ ካብ ኩሉ ሃይማኖት እዮም ዘለዎም። ሓደ እዩ እቲ ሽግር። ስለዚ ንሕና ሓደ ኢድ ክንከውን ኣለና። ኣብኦም እኳ ኣትዩ ናይ ሻዕብያ ኔትወርክ ኣብኦም ኣትዩ፣ ደቡብ ኣትዩ፣ ጎንደር ኣትዩ፣ ንሃና ግደፍዮ ኣብ ማእኸል እዩ ዘሎ። እወ እዩ ዝርድኦም ዘሎ። ንሕናስ ንፈልጦም ኢና መታዓበይቲ ስለ ዝኾንና። ገራውቲ እውን ስለ ዝኾንና ዝበለፀ ንሕና ኢና። እወ ሕጂ ግን ናብኣቶም እውን ኣትዩ ዘሊሉ ኢሳያስ ፈትዩ እዩ ናብ ኣዋሳና ጎንደር ዝኸይድ። ከምኡ ሓሳድ ስለ ዝኾነ እዩ። ዝሕስድና ናቶም እዩ። ኤግዛክት። እሱ እንታይ ደኣ። ስለዚ ንሱ ስለ ዝኾነ ንሕናስ ንፋለጥ ኢና፣ ነቶም ዘይፈለጥዎም ግን ይርድኦም ኣሎ። እወ፣ ብጣዕሚ። ንሱ ስለ ዝኾነ ዳንክሽን፣ ካብ ልቢ እየ ዘመስግነኪ። ሕራይ፣ የቕኒየለይ ዝሓወይ። እሺ፣ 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 ቻው። ሕራይ፣ ቻው። ከምኡ ኢና ክንሰርሕ፣ ዕድል ኣይክንህብን ኢና። ምክንያቱ ንሕና ስነ ልቦናና ካብ መጀመርታና ከምኡ እዩ፣ ፍሉጥ እዩ። እቲ ኣብ መንጎ ኣትዩ ክሓባርክ ዝፅዕር ዘሎ ዕድል ኣይንህቦን ኢና። ምክንያቱ ዝሰምዖ እዝኒ እንተዘይረኺቡ ደኺሙ እዩ ክኸይድ። ብብዙሕ ክፍትኑ እዮም። በዚ ተዘይተዓዊቶም ብካልእ ክፍትኑ እዮም። ንሕና ግን ተቐንዲ ቀንዲ ዘድልየና ሕጂ ትግራዋይ ኮይኑ ንትግራይ ዝሓስብ፣ ንህዝቢ ትግራይ ዝሓስብ፣ ብኸመይ መልክዕ መፍትሒ ከምፅእ ዝኽእል፣ ካብቲ ዘለዎ ገንዘቡ ከማቐል ዝኽእል፣ ሓዚኑ ናይ ሓዘኑ ምልክት ድጋፍ ዝገብር፣ እዚ ዘድልየና እምበር፣ ኩሉ ሰብ ከምኡ ማለት እዩ። ንዝኾነ ነገር እኮ ከምኡ እዩ። ዓደይ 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 ክትብል ከለኻ ወይ ህዝበይ ህዝበይ ክትብል ኣብ ተግባር ተዘይተውዕሎ ኮንካ ዋጋ የብሉን። ኣነ ረቢ ፈትዮ፣ ረቢ ፈትዮ ኢለ ብኣፈይ ብመልሓሰይ ጥራይ ኣብ ተግባር እንድሕር ዘይውዕል ኮይነ፣ ረቢ ግደፊ እዚ ግበሪ ዝበለኒ ገይረ፣ እቲ ግደፊ ዝበለኒ ተዘይገዲፈ ትርጉም የብሉ። ከምኡ እዩ ከዓኒ። ስለዚ ኣብቲ ተግባር እዩ ክረኣይ ዝኽእል እምበር፣ መልሓስ ናይ ዝኾነ ኣይኮነን። ኩሉ ትግራዋይ ስለ ዝኾነ ንትግራይ ይሓስብ ማለት ኣይኮነን። መን ኣሎ ደውለይ ዝበልኩም ኣለኹም? ኦኬ፣ ኣብዚ ነንሕድሕድኩም ትምልሱ ኣለኹም። ያ፣ ስለዚ እቲ ሕማም ናሃቶም ከዓኒ ስጋብ ሕጂ ዘይወፀሎም ሕማም ክነግረኩም፣ እቲ ወያነ ዝብል ሕማም እንድዩ። ወያነ ከዓ ብተግባር እንታይ ዓይነት ከም ምዃኑ ኣርእዩ ማለት እዩ። ዓፍወን። ስለዚ እንድሕር ዝድወል ዘይደወልኩም ዘይትድውሉ ኮንኩም፣ እዚኣ ክላወኩም ደልየ ሓደራ ኩሉ በብዝኽእሎ፣ እዋ ሕጂ እውን ኣየር ዘውደቕዋ እውን ኣሎ መስለኒ። ወላስ ሓሶት እዩ? ደሓን ክነረጋግፅ ኣለና። ሓቂ ድዩ ሓቅን? እቶም ናህና ኣክቲቪስት ከዓ ብጣዕሚ ግዱሳት ዝኾኑ ናብኣቶም እንዳኣተኹም ተኸታተሉ። ብዙሓት ኣለዉ፣ ከም በዓል ባርሻ፣ ከም በዓል መትከል፣ ከም በዓል ናይ በዓል ጂጂ፣ ከም ብዙሓት ኣለዉ። ሽም ሓደ ኢለ ሓደ ከየብል መታን እሳቶም ብዙሕ ኢንፎርሜሽን ዘቕርቡ፣ እዋናዊ ዝኾነ ዝዛረብሉ፣ ኩሉ ነናቱ ሳይድ ዘምፅኦ ነገራት ኣሎ። ኣባይ ክትሰምዕዎ ዘይትኽእሉ ኣብቲ ከይድኩም ትሰምዕዎ እንዳተኸታተልኩም፣ እቲ ኩነታት ዓድና እንታይ ከም ዘሎ ተኣሽሙ ግበሩ። ኦኬ፣ ደዊልካ። ሰላም። ሰላም፣ ሰላም። ከመይ ውዒልካ? ኣልጋነሽ፣ ኦኬ፣ ክድውለልኪ እየ። ሰላም፣ ተዛረብ። ሰምዓኒ ኣለኻ? ሰላም፣ ሰላም። ከመይ ውዒልኪ? ከመይ ውዒልካ? ደሓን ዶ? ኣልሓምዱሊላህ። እሺ። ቤላ ጽቡቅ ኣለና። ኣብ ሕሉፍ ድዩ ደኣ እንዳተመለሰኒ ነለ። ኣቕለት ኣለኺ፣ ጽቡቅ ኣርእስቲ ኣልዒልኪ ኣምሲኺ፣ ብጣዕሚ ደስ ዝብል፣ ኩሉ ግዜ ዝፈትዎ። ብጣዕሚ እየ ዝፈትዎ። ካልኣይቲ ኪርያ እየ ዝብለኪ፣ ብጣዕሚ እየ ዝፈትዎ። የቕንየለይ፣ የቕንየለይ። ኣርእስቲ ተልዕልዮ። እወ። ያ፣ ኣብዚ ሙስሊምን ክርስትያንን ቀዳማይ እኳ ተዛራሪብና ነርና መስለኒ። ኣብ ትግራይ ሙስሊም ክርስትያን ዝበሃል ኣፈላላይ ዝበሃል የብልናን። ሕጂ ኢና ኣብ ስደት መፂና እዚ ንሰምዖ ዘለና። ካበይ ኢና ድማ ንሰምዖ ዘለና? ካብ ጎረቤት። እሶም ኣብኡ ስለ ከምኡ ዝብል ስለ ዝነበሮም ኣብዚ መፂኦም ንዓና ከምዚ ዓይነት ከምህሩና ኢሎም ማለት እዩ። ኣብ ቁሩብ ዝፈርሓም ከምዚ ዓይነት ከይስዕረኪ ኣነ ይፈርሕ። ኖ፣ ኖ፣ ኣይስዕር። ንምንታይ መስለካ? ከምኡ እንዳፈራሕካ እምበረ፣ ኣነ ከዓ ክንደሻዕ ተዛሪበ እኳ እየ። ንሕና ስነ ልቦናና ሓደ እዩ። እቲ ትግራዋይ ኩሉ ኣስላማዊ ክርስትያኑ ሓደ ኣረኣእያ ስለ ዘለዎ ይፈትኑ ደኣ ሽሕ ግዜ እምበር ኣይክእሉን እዮም ኢለ ተዛሪበ እኳ እየ። ብዘልዕልዎ ግን ንሕና ከዓ ንምልሰሎም፣ ጸገም የብሉ ንምምላስ ደኣ። ንሕና ግን ባዕልና ኢና ንፈልጦ፣ ህዝብና ባዕልና ንፈልጦ፣ መሬትና ባዕልና ንፈልጦ፣ ስነ ልቦናና፣ ጠባይ ናይ ህዝብና ባዕልና ንፈልጦ። ንዓና ማንም ኣይነግረናን እዩ። እሳቶም ግን ኣይፈልጡናን እዮም፣ ክነግረካ። ንሳቶም ንዓና ለይትን ቀትርን 130 ዓመት ብዛዕባ ትግራዋይ ሕማቕ ተዘይኮይኖም ከልዕሉ፣ ሓንቲ መዓልቲ ስነ ልቦና እንታይ እዩ ትግራዋይ ኢሎም ስለ ዘይፈልጡ፣ ንዕኦም ሓድሽ ነገር እዩ ኩሉ ክነግረካ። ሕጂ እዮም ኣብዚ ኩነታት እዚኦም ዝርእዩና ዘለዉ። ስለዚ ክተፋልጦም ኣለካ። ክተፋልጦም ከም ብሓድሽ ንሕና መን ኢና፣ መንነትና እንታይ ምዃኑ ክነፋልጦም ኣለና። ንዓና ሰረቕቲ ይብሉና፣ ረስሓት ይብሉና፣ ቆንዳፋት ይብሉና፣ ዓጋመ ይብሉና። እንታይ ካልእ ሹም እስኪ ኣምፀለይ ሓደ ኤርትራዊ ሲ ብዛዕባ ተጋሩስ ፖዚቲቭ ተዛሪቡ ዘምፀ። ኣነ ብሂወተይ ጓል 50 ዓመት ኮይነ ኣብ ሂወተይ ሰሚዐ ሓንቲ ቃል ኣይፈልጥን እየ ክነግረካ። ስቲል ሕጂ ከማነይ ወያነ ዝብሉ ትግራዋይ ማለቶም እዮም እምበር ወያነ ኣይኮኑን። ወያነ ዘይንዕኦም ዝጠቐመቶ ነገር የለን ክነግረካ። ግን ትግራዋይ ዝበሃል የፅልኦም እዩ፣ ብጣዕሚ እዩ ዘፅልኦም። እዚ ድማ ሓቂ እዩ፣ ክዛረበሉ እየ ሕጂ እውን ስጋብ ዘለኣለም እውን ክዛረበሉ እየ። ምክንያቱ ስጋብ ዝቕየር እዚ፣ ምክንያቱ እሳቶም ተዘይተቐይሮም ንሕና ክንቅየር ስለ ዘለና ትግራዋይ ክቕየር ከም ዘለዎ ክዛረበሉ እየ እዚ ጉዳይ እዚ። ምክንያቱ ንሕና ኢና እቲ ናህና ህዝቢ ኢና ንሕና ነንቅሕ ዘለና። ሕጂ ንህዝብና ኣይተንቅሑ ክብሉና ኣይክእሉን እዮም፣ ብኣና ክውንኑ ኣይክእሉን እዮም። ኣነ እንታይ ኢሉኒ መስለካ ሓደ ክነግረካ፣ ንስኻትኩም ህዝቢ ኤርትራ ወፂኡ ዘይተኸላኸለልኩም ሕጂ ሲ ኢሉኒ። ብተፈለየ ጉዳይ ንዕልል ነርና። ንስኻትኩም ተጋሩ ቅድሚ ሕጂ ወፂኹም ስለ ዘይተዛረብኩም ወይ ድማ ንወያነ ወያነ ንዓኻትኩም ነፃነት ኣምፅኣትልኩም፣ ምሳኻትኩም ኮይኖም ተጋዲሎም፣ ሕጂ እውን መፂኦም ዓድኹም እያ እዚኣ እተው ድላይኩም ግበሩላ፣ ትምህርቲ ንደቅና ካብ መቐለ ንዕኦም እንዳኸልከሉ ንደቅኹም ንስኻትኩም እተው፣ ንስኻትኩም ደቅና ተጋሩ ናብ ርሑቕ ኪዱ እንዳበሉ እንታይ እዩ ዘይገበረ እሞ ትግራዋይ? እንታይ እዩ ዘይገበረ ወያነ ንዓኻትኩም? እንታይ እዩ ዘይገበረልኩም? ኣልዕል ኣቢልካ ፕሮፓጋንዳ ናይ ሻዕብያ ዘምፆ ፕሮፓጋንዳ ወያነ ከምዚኦም ሕጂ ዋላ ሕጂ ኣብዚ ሰዓት እዚ ወያነ ተዝህልው ነይሮም እዚ ኩሉ ኣብ ትግራይ ኣብ ኢትዮጵያ ዝግበር ዘሎ ወያነ ምበሉ ነይሮም። እቕሲም ቢላህ ወያነ ምበሉ ነይሮም። ሕጂ ግን የብሎምን። ልክዕ ከምዚ ናይ በዓል ኣብ ገሊኡ ዓድታት ዝኾነ ድሕሪ ሓንሳብ ስቴምፕር ተገይሩ ኩሉ ግዜ ከምኡ ዝበሃል። ሕጂ ሲ ኢሳያስን ኣብይ ኣሕመድን ሲ ካብ ወያነ ሕሾም ሲ ንዕኦም መሪፁ ወያነ ወያነ እዩ ክብል ከሎ እዚ ሰብ ሓሳዊ እዩ፣ ሓሳዊ ህዝቢ እዩ። ኦኬ፣ ክውስኸልኪ። ያ። ኣብኡ ሕጂ ከም ዝበልክዮ ብጣዕሚ ንሶም ተጋሩ ረሳሓት፣ ተጋሩ ቆማላት፣ ተጋሩ በቃ ከምኡ እዩ ዝመስሎም። ሓደ ሲ ካብ ኤርትራ ናብ ትግራይ ክሰግር ሲ ፍትሓውያን ከም ምዃኖም እቶም ወለድና ተለኣዊ ዘረዳእካ ማለት እዩ። እወ። ሕጂ ሓደ ወታደር እዩ ነሩ ናብ ትግራይ ምስ ሰገረ፣ ካብኡ ክሰግር ከሎ ናብቲ መሬት ትግራይ ምስ በፅሐስ ነዚ ክዳውንቲ ቅድድድ ኣቢልዎ። ንምንታይ? ሕጂ ቅድድድ ኣቢልዎ ምስ በለ ካብኡ ሒዞሞ። ምስ ሓዝዎ ካብኡ ሒዞም እቶም ናና ሓለፍቲ ምስ ሓዝዎ ንምንታይ ዳኻ እዚ ክዳውንትኻ ቀዲድካ ገለ ኢሎም። እንታይ ኮይኑ እዚ ክዳውንትኻ ገለ ኢሎም። እዋ ማእታን ነቶም ተጋሩ ክመስል ኢለ ቀዲደዮ፣ ማእታን ከይቆትልኒ ኣብቲ እቶም መጀመርያ ምስ ረኸቡንስ ከይቆትልኒ ሲ ትግራዋይ ኢሎም ክሕልፉኒ ክብልስ ማእታን ክመስል ሲ እቲ ክዳውንተይ ቀዲደዮ ኢልዎ። ረዲ እዚ ከምዚ ዓይነት ዘሎ ንሕና ኣይንፈልጦን ኢና። እሶም ግን ሰሓቕዎ፣ ስሒቖም እቶም ሒዞሞ ነበሩ ሓለፍቲ ስሒቖም። ክሳብ ከምዚ ዓይነት እዮም ርእሶም ተበሪዞም። እዚ ዓይነት ኣሎ እዩ ኣብኦም ብጣዕሚ ኣዝዩ። ብጣዕሚ። ውሕዳት ድማ እያ፣ ውሕዳት ድማ ኣለዉ እዮም። ፈተውትና ቁሩብ ደሓን ክንርኢ ኣለና፣ ፈተውትና ተላይ ክንርኢ ኣለና፣ ግን እቶም ፀላእትና ኣዚና ኣዚና ከም ዝገርም። ኣነ ንዓይ ክነግረካ፣ ናተይ ረኣያ ክነግረካ። እቲ ዝበዝሕ ስጋብ ፀላኢ ዝኾነ፣ እቲ ዝበዝሕ ኣብ ሜዳ ዘሎ፣ እቲ ዝበዝሕ ኣብ ተጋዳላይ ዘሎ፣ ዝቐትል ዝሓረድ ህዝቢ ዘሎ፣ ዝበዝሕ ዲያስፖራ ናይ ሻዕብያ ኩሎም ደገፍቲ ዘለዉ ስጋብ ዝኾኑ፣ እቶም ተቃወምቲ ኢና ንብሎም ከዓ ፍርቆም ብውሽጦም ደገፍቲ፣ ፍርቆም ሙናፊቂን ዝቀያየሩ ከም ድላዮም እዚኦም ስጋብ ዝሃለዉ፣ ኣነ እቶም ውሕዳት ሓደ ሓደ ሰብ ንዓቶም ኢለ ዘረባ ኣይገድፍን እየ ክነግረካ። ምክንያቱ ብጣዕሚ ብጣዕሚ ውሕዳት እዮም። ስለዚ ኣነ ብውሕድ ኣይኮንካን ትኸይድ ኣብ ሓደ ሕብረተሰብ፣ ብዝበዝሕ ኢኻ ትኸይድ። ስለዚ እዚኣ ኣነ ናሃተይ ዝፈተወ ክፈትዋ እዩ፣ ፀለአ ክፀልኣ እዩ። ዝበዝሕ ህዝቢ ኤርትራ ግን ፀላኢና እዩ። ኣይፈትወናን እዩ፣ ፈትዩና ኣይፈልጥን እዩ፣ ኣይክፈትወናን እዩ ንመፃኢ ከማን። ነብስና ኣንለስ ነብስና ተኽቢርና፣ ባዕልና ንንሕድሕድና ተኸባቢርና፣ ባዕልና ነብስና ተፈቲና፣ ንዕኦም ካባና ብላዕሊ እንተዘይጌርናዮም ሽዑ እዩ ህዝቢ ኤርትራ ዘኽብረና ክነግረካ። ስጋብ ንሕና ንዕኦም ቅድሚት ጌርና ንነብስና ድሕሪት ዝገበርናዮ በቲ ቅድሚ ሕጂ ውድብ ዝነበረ ማለት እዩ ብናይ ሕወሓት ዝገበርዎ ጌጋታት ክነግረካ። ኤርትራን ህዝቢ ኤርትራ ተጋዳላይ ክመፅእ እንከሎ ኤርትራ ብናይ ነፃነት ናይ ኤርትራ ፍስቲን ሓሪጋ ትኺድ። ንዓና እንታይ ይምልከተና ክነግረካ? ትግራይ እያ ትምልከተና እምበር ኤርትራ ኣይኮነትን ትምልከተና። ንሳቶም ግን ስጋብ መጠረሻ ብህዝቢ ኤርትራን ኤርትራን ክብሉ ሓሚሞም ዝነበሩ መራሕቲ ሪኦሞም እዮም ህዝቢ ኤርትራን ኤርትራን ከዓ እንታይ ከም ዝገበሮም። ሕጂ ግን ይኣክል። ካብኡ ንላዕሊ ንሕና ወላ ንሳቶም ሕጂ ንኤርትራ ኣሕዋትና እዮም ኢሎም መፂኦም እንደገና ትግራይ ከምኡ ክምርሕዎ ተደልዮም ህዝቢ ብምሉእ ክለዓሎም እዩ ክነግረካ። ማንም ዝቕበሎም ሰብ የለን። ኣነ ሓንቲ ካብኣቶም ናይ ባዕለይ ጭርሖ ገይረ ኣንፃሮም ክለዓል እየ ክነግረካ። ህዝቢ ኤርትራ ንዓና ድሕሪ ሕጂ ብቅድሚያ ኣይክኸውንን እዩ፣ ፍጹም ኣይክኸውንን እዩ። ጽቡቕ፣ ጽቡቕ። ሕውስ ከብለልኪ። ፍትሓውያን ከም ምዃኖም እዮም እቶም ወለድና፣ ፍትሓውያን እዮም። ዘይቀልዓለም ብኸምኡ እዩ ድማ ፍትሓዊ ሰብ፣ ከምቲ ዓንተወይ ከተልዕልዎ ዘምፀኹም እዮም። ናይ ሕጂ ናይ ነጋሽ ፈሪሱ ዘሎ እንታይ ንግበሮ? ሕጂ ናይ ህይወት ምድሓን እዩ ኮይኑ ዘሎ ኢልኪ ከዓ ብጣዕሚ ጽቡቕ ሓሳብ። እወ፣ እቲ ፈሪሱ ዓንዩ ዘሎ ትካላትና ከነዕርዮ ኢና፣ ኣለና ኢና። ከምቲ ወለድና ዝተኸልዎ ጸላእትና ኣፍሪሶምሉ ኣለዉ፣ ንሕና ድማ ክንጽግኖ ኢና። ኣብዚ ኩላህና ተጋሩ ሕቡራት ኢና፣ ስሙራት ኢና። ኣብዚ ሕጂ ግን ህይወት ምድሓን ክንቀዳደም ኣለና። ህይወት ምድሓን ክንብል ከለና ብፍላይ ኣብ ሽረ ዘሎ ህዝቢ ብጣዕሚ ሕማቕ ኣብ ጭቃ ወዲቑ ኣሎ። ሕጂ ክራማት ይመጽእ ኣሎ፣ ከምዚ ንፈልጦ ኣብ ትግራይ ብዙሕ ማይ እዩ ዝሃርም። እንዲያምሲ ቴንዳ ገርካ ሙሹ ክፈርስ እዩ። ካልእ ይትረፍ ንኸይዘርእ ከልኪሎሞ እዮም። ትፈልጥ ዲኻ? ዘርኢ ንኸይዘርእ ከልኪሎሞ እዮም። ንኸይዘርእ ከይተረፈ እዮም ከልኪሎሞ። ኣብ ከምዚ ዓይነት ህዝብና ወዲቑ ስለ ዘሎ፣ ኣብ ከምዚ ዓይነት ከንነጥፍ ተላይ ከምዚ ገርና ከነምስ ከለና ሲ፣ ጸገም ዘሎ ናይቲ ጸገም፣ ኣብ ጸገም ወዲቑ ዘሎ ህዝብና ከንዘራረበሉ እንታይ ንግበር? ብፍላይ ኣካውንት ተኸፊቱሉ ኣሎ፣ ይወሃለለሉ ኣሎ፣ ገንዘብ ይስደድ ኣሎ። ኣብ ሽረ ዘሎ ህዝቢ ብጣዕሚ ብዙሕ ህዝቢ እዩ ዘሎ፣ ኣብ ጭቃ ወዲቑ ኣሎ። እዚ ኣብ ሱዳን ዘሎ እኳ ቁሩብ ኣሎ እዩ፣ ኣብ ሕማቕ ወዲቑ እዩ። እሱ ተላይ ግን ዝኸፍአ ኣብ ሽረ ዘሎ እዩ ወዲቑ ዘሎ። ብጣዕሚ፣ ብጣዕሚ፣ ብጣዕሚ። ነበር ህዝቢ ናብኡ ምስ መፀ ኣብኡ ይመፅኡ ዘሎ። ኣብኡ ምስ መፀ ድማ እቲ ቤት ትምህርቲ ኩሉ ምስ መልአ ኣብ ምንታይ ወዲቑ ዘሎ? ኣብ ቴንዳ፣ እቲ ቴንዳ ማይ ምስ ሃረሞ ፈሪሱ ኣሎ። ኧረ፣ ተዛሪብካ እቲ ሽግር ዘሎ ክነግረካ ዓንደም፣ ተዛሪብካ ኣይውዳእን እዩ፣ ተዛሪብካ ኣይውዳእን። ኣብ ብዙሕ ጸገማት እዩ ዘሎ፣ ብዙሕ ጸገማት እዩ ዘሎ። ሕጂ ከዓ ንሕና ካብ ናይ እዚኦም ጸላእትና ናሃቶም ምዝራብ ተረዲኡካ ድላዮም ይበሉ ኣይግድሰናን እዩ። ድሕሪ ሕጂ ናይ ህዝብና ሓገዝ ዘድልዮ ንሱ ኢና ክንገብር ዘለና። በዚኦም ደምና ክንፈልሕ ኣይኮነን ይኣኽለና። ኣፍሊሖምና እዮም ስጋብ ዝኣኽሎም። ረቢ ينتقم منهم፣ ካልእ ኣይንብልን ወላ ሓንቲ። ባዕሉ ረቢ ሕነና ይፍደየልና። እወ፣ እወ፣ እወ። ኣምላኽ ደምና ተኸዓዩ ኣይተርፍን እዩ። መድሓኒና የሱስ ክርስቶስ ፈድዮ እዩ። ኣጆኺ፣ እዚ ናና ሚድያ ከነዕቢ ኣለና። ኩላኹም ኣብዚ ትከታተሉ ዘለኹም፣ ኣነ ኩሉ ግዜ ዝከታተለክ ብጣዕሚ እየ ዝፈትዎ። ካልኣይቲ ኣነ ብጣዕሚ ንፈትዋ ነበርና። ምኽንያቱ ካብቲ ኣብ ትግራይ ምስሊምን ክርስትያን ተባሂልና ኣይንፈልጥን ኣለና። ብፍላይ ከምዚ ዓይነት ኣሽም ስለ ዘይረኣና ኣብዚ ምስ መጻና ከምዚ ምስ ረኣኹ ግን ንክርያ ብኸመይ ሰብ ኣዝዩ ይፈትዋ። ኣረ፣ ብፍጹም ብኡ ብፍጹም ኣይትሰከፍ ብኡ። ንሕና ይፈልጦም እየ ኣነ ኩሎም እቶም እቲ እስላማይና ከመይ ከም ዝሓስብ፣ ከም ዝሰማዕካያ ዓይሻ ብዙሓት ካልኦት ኣሎ። ከምኡ እዩ ዝሓስብ። ወሪድዎ ከምኡታት ዓይነት የብሉን። ኣይሰምዕን እዩ። ለባም ህዝቢ እዩ ክነግረካ። ለባም ህዝቢ እዩ። ኩሉ ለባም ህዝቢ እዩ። ህዝቢ ትግራይ ልቦና ስለ ዘለዎ እዩ እዚ ኩሉ ተጸሚሙ፣ እዚ ኩሉ ክፍኣትን እዚ ኩሉ ሽግርን ሒዙ ከይዱ እምበረይ ከምኡ ይምኾነን ነይሩ። ነዚ ህዝቢ እዚ ሚእትን ገለን ዓመት እንዳተጸረፈ ክኢልዎ ዝኸደ ህዝቢ ቀሊል ህዝቢ፣ ሓያል ህዝቢ እዩ ክነግረካ። ግን ሕጂ ግን ይኣኽሎ፣ ይኣኽሎ። ካብኡ ንላዕሊ ምንኣስን ምንዓቕን ካብኡ ንላዕሊ ኣይንቕበሎን ኢና ድሕሪ ሕጂ ፍጹም። ናይ ዝሓለፈ ሓሊፉ እዩ። እዞም ኣብ መንጎ ኮይኖም፣ ከም ዝበለቶም ደቓሉ ድዮም ወላ ገለ፣ ምስኦም ዘብሉ ዘለዉ ይጸግዑ፣ ናብኣቶም ይኺዱ እንተደልዮም። ንዓና ነቲ ህዝብና ነቲ ሃገርና ጋና ነዚ ሓድሽ ትውልዲ ክንደይ ቆልዓ 5,000 ቆልዑት ወለዲ ስኢኖም ዘለዉ ቆልዑት፣ ኣብ ጽርግያ ወዲቖም ዘለዉ ቆልዑት ንሃቶም ክንሓስብ ኢና ዘለና ሕጂ። ናይዚኣቶም ክፍኣት ተዘሪብካ ዘሪብካ ኣይውዳእን እዩ ክነግረካ። ኣብኣ ከለና ድማ ኣብኣ ከለኹ ክውስኸላ ድማ፣ ዒድ ሙባረክ። ናና ሚድያ ከነዕቢ ኣለና። ናና ሚድያ ጸገም እንተልይዎ ብውሽጢ መስመር ገርና ክነረድእ ንፈትን። ኢፋ ኣይንሃቦ። እወ፣ ትኽክል። ትኽክል። TMH ይኹን ንበዓል ደደቢት ሚድያ ይኹን ጸገም እንተልይዎ፣ ኢለይ ጸገም እወ፣ ንሕና እንታይ ድመስለካ ወላ እንተተዛረብና ንሕና ናትኪ ጸገም እንተልይኪ፣ ጸገምኪ ኣነ ከምዚኣ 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 ኣለዋ እሞ ከመይ ትርእየ ኢልካ ተማይጥካ። ጂጂ ድርቕ ዝበለት እያ። ጂጂ ድርቕ ዝበለት እያ። ተስተውዕለሉ ዶ ኣይተስተውዕለሉን ንኩሉ። እንታይ ድመስለካ፣ ኩሉ ነናቱ ካራክተር ኣለዎ። ዓንድም ክነግረካ፣ ምድራቕ ዘይኮነ፣ ጂጂ ካራክተራ ጠባያ ናሃታ ከምኡ እያ፣ ኣነ ከምኡ እየ፣ ኩላና ነናና ጠባይ ኣለና። ንምንታይ ከምዚ ጌርካ ተዛረብ? ንኣብነት ሕጂ ክነግረካ ምሳሌ ሲ፣ ኣብ ኩዕሶ እንዳተፃወቱ ከለዉ ሜዳ እስኻ ኮፍ ኢልካ ተጠማታ ኢኻ፣ ኦኬ፣ ተዓዛባ ኢኻ። ሕጂ ኣብቲ ሶፋ ኮፍ ኢልካ ነዛ ኩዕሶ እንዳረኣኻ ከለኻ፣ ባእ፣ ከምዚ ዘይሃርማ፣ ከምዚ ዘይገብራ ትብል። እሱ እቲ ኣብቲ ሜዳ ኮይኑ ዝዋቃዕ ዘሎ፣ ኩዕሶ ዝፃወት ዘሎ ግን እቲ ኩነታቱ ባዕሉ እዩ ዝፈልጦ። ርሒቕዎ ድዩ፣ ደኺሙ ድዩ፣ ፀሚእዎ ድዩ፣ ገለ ድዩ ባዕሉ ዝፈልጦ። ስለዚ ኩሉ ኣክቲቪስት ድማ ነናቱ ባዕሉ ካራክተር ኣለዎ። መሰል የብለይን ኣነ ንምንታይ ጅጂ ከም ዝትብላላ ክዛረባ እንድሕር ደልየ ባዕላ ኣብ ውሽጢ ኣትየ ደኣ ይዛረባ እምበር፣ እሳ ናሃታ ካራክተር ከምኡ እዩ፣ ኣዘራርባ ከምኡ እዩ፣ ጠባያ ከምኡ እዩ። ሰብ ከምቲ ዘላቶ እቲ ዝገብሮ ዘላ ግን ፅቡቕ ስራሕ እያ ትገብር ዘላ። ኣነ እቲ ትገብሮ ዘላ ኣክቲቪቲ ስለ ዝድግፎ በቃ ግን እወ። ፍሎወር ዝረኽባ ዘለዋ ንሕና ተላይ ከምኡ ክትብርታዕ እያ። ንምንታይ ኣብቲ ከይድና ነዳኽር ዘለና ህዝብና? ስማዕ እንዶ፣ እቲ ሓቂ ዘረባ እኮ ዝፈትዎ የለን። ክነግረካ፣ ብሓፂሩ ክነግረካ፣ ኣብ ሓቂ ዘረባ ሰብ ኣይእከብን እዩ ክነግረካ። ሓቂ ዝፈቱ ጥራይ እዩ ዝመፀካ። እቲ መላኽዒ፣ እቲ ሆሆ ዝደሊ፣ እቲ ካልእ ዝደሊ ግን ኣፍተን ናይ ከምኡ ዓይነት እዩ ዝኸይድ። ኣረ ብ20,000 ዋላ ብ30,000 ይርኣየን ብዘይግድስ፣ እስኻ ወላ 10 ፅሩያት ፎሎወርስ ናትካ ኣሚኖምልካ ዝኸዱ እሱ እኹል እዩ። ናይ ዝበዝሐ ኣይኮነን ክነግረካ። ፎሎወርስ ስለ ዝበዝሐካ ኣይኮነን እዩ። ከምቲ ዝበዝሐካ ብሓንሳብ ክጠፍእ ይኽእል እዩ። ቀንዲ ግን እንታይ ቁም ነገር ትገብረሉ ኣለኻ፣ እንታይ ትሰርሓሉ ኣለኻ፣ ንህዝብና ዝጠቅም እንታይ ንገብር ኣለና፣ ንህዝብና ዝሕግዝ እንታይ ነብፅሕ ኣለና እዩ እቲ ዓላማ ቀንዲ እምበር እዚ ኣብ ፌስቡክ ወፂኻ ሃተፍተፍ እኮ ኣድላይ ኣይኮነን። ክንደይ ካልእ ሰብ ትሰርሖ ነገር ኣሎ ብሂወትና ክነግረካ። ግን ነቲ ዘሎ ሲ ተስፋ ትኾኖ፣ ሞራል ድኾን ትኾኖ፣ ነቲ ኣብ ጭንቀት ዘሎ ህዝብና። ሕጂ እኮ ኩሉ ጭንቀት እዩ ዘሎ ዓንዶም፣ ኩላህና እኮ ጭንቀት ኢና ዘለና። በቃ ኣብዚኣ መፂና ሲ እታ ጉዳይና ተዘራሪብና ክነፍሰልና ማለት እዩ። እወ፣ ቀፅል። እንዶ ናተይ ኣብኡ ዘሎ ርኢኺ ኣለኺ ማለት እዩ። እወ። ግን ህዝብና ኣብ ሕማቕ ኩነታት ኣሎ። ሕክምና ኩሉ ፈሪሱ። እወ። ግን ብእግዚኣብሔር እምበር ሓወይ ተጎዲኡ፣ ሰኣን ሕክምና። ሰኣን ሕክምና፣ ሰኣን ሕክምና፣ ብጣዕሚ፣ እንታይ እሞ እዩ፣ ተዛሪብካ ዘይውዳእ እዩ ማለት እዩ። ኤግዛክት፣ ተዛሪብካ ይውዳእ። እንታይ እሞ ክንገብር ኢልካና? ሕክምናና ኩሉ ፈሪሱ፣ ኣብ ሽረ መፅኦም ሕክምና የለን። ኣብ ትግራይ፣ ኣብ ሙሉእ ትግራይ ኦፕሬሽን የለን። የለን፣ የለን። ኢሎምኻ እኳ እዮም። ስማዕ እንዶ፣ 70 ዓመት ንድሕሪት ክመልሰኩም ኢና ኢሎም እኮ ፈኪሮም እዮም ክነግረካ። እዚኣቶም እንታይ ትፅበ ደኣ እሞ? እዚኣቶም እንታይ ደኣ? ግን መሲልዎም ደኣ እምበረይ፣ ህዝብና ጥራይ ይትረፍ እምበር ሃገር ክትሃንፆ ትኽእል ኢኻ። ኣብ ሓፂር እዋን ክህነፅ ዝኽእል ሃገር እዩ። ምክንያቱ ባዕሉ ህዝቡ ዝሃነፆ ሃገር እዩ። እሳቶም ከምኡ ክገብሩ ስለ ዘይከኣሉ እዮም ሓሳዳት፣ ብዓይኒ ሓሳዳ ሪኦሞ። ግን ደሓን ክንዕወተሉ ኢና። ኣጆኻ፣ የቐንየለይ። ንኻልኦት ከዓ ዕድል ክህብ ቅድሚ ምውፃእ እዩ። ብጣዕሚ እየ ዘመስግነካ። ሓራይ፣ እሺ፣ የቐንየለይ። ቻው፣ ቻው። ፅቡቕ ለይቲ። ሓራይ። ኣልጋነሽ መጠረሽታ ከእትወኪ፣ ድሕሪኡ ክዓፅየ እየ። ኣልጋነሽ ደዊለልኪ ኣለኹ፣ ተቐበልኒ። ሃሎ ኣልጋነሽ፣ ከመይ? ከመይ? ዓለይኩም ሰላም። ከመይ፣ ደሓን ዶ? ከመይ ውዒልኪ? ከመይ ቀኒኺ? እስኪ ፅቡቕ ልቢ ዘተርክስ ጌርኪ ወድእልና። ኦኬ፣ እሞ እንታይ እየ፣ ካብ ምንታይ እየ ክጅምር? ማለት፣ እዚ ብዛዕባ ናይ ገንዘብ እሞ ክዛረብ፣ ካብኡ ናብቲ ናይ እቲ ዝደልይዎ ዘለዉ፣ እንታይ ከብርሱ እዮም ዝደልዩ ዘለዉ፣ ንሱ ክዛረብ። እሺ። እቲ ገንዘብ ክንዲ ዘዋፅእ ይዋፅእ ኤርትራዊ፣ ናይ ሓደ ህይወት ትግራዋይ ኣይትትክእን። ህይወትስ እንታይ ስሙ እዩ ማለት፣ ፕራይስለስ፣ በቃ ብዋጋ ገንዘብ ዝትመን ኣይኮነን። እና ሓደ ኤርትራዊ ክንዲ ዝባውፀ፣ ክንዲ ዝባውፀ ፅንሒ፣ ፅንሒ። እቲ ፕሮግራም ዓንተ የዋፅኡ ኣለዉ ዝበልናዮ፣ ንምንታይ ከም ዘዋፅእ ዘሎ ሰሚዕኽና ነርኪ? 20 ደቂቃ ኣምሊጣትኒ እያ፣ 20 ደቂቃ። እሺ፣ እሞ ክነግረኪ ንዑ ኢለየዋ፣ ኣይተረዳእክን። ሓደ ካብቶም ተቓለስቲ ናይ ኤርትራ ዝበሃል ኣውፂአ ኣውሪደዮ ኣለኹ ስእሉ፣ ኣብቲ ናተይ ፔጅ ረኣዩ ኢኺ ዳሕራይ። ብሹም ንTDF ንእክብ ኣለና ኢሉሲ፣ ንትግራይ ሓይሊ ምክልኻል ንእክብ ኣለና ኢሉሲ፣ ንሻዕብያ ክእክብ ተላዒሉ ኣሎ ክነግረኪ። እዚ መን እዩ ዝበሃል፣ ኣብ ኣሜሪካ ዝቕመጥ እዩ። እዚ እዩ። ሕጂ እሱ እዩ፣ ወሊድናዮ ኣለና፣ ሰብ ክንጥንቀቕ ኣለና። ዝኾነ ጎፈንድሚ ርኢና ክንከፍል የብልናን። ትግራዋይ ምሸለኪ ገሊኡ ምናልባት ስንብድ ኢሉ ክኸፍል ይኽእል እዩ። ኖ፣ ምስ ማንም TDF ዝብል ስለ ዝረኣየ። እወ፣ TDF ሪኡ ክብል ይኽእል። እሳቶም ግን ንኢሳያስ እዮም ዝእክቡ ዘለዉ፣ እሳቶም ኣብ ደገ ኮይኖም። ኤኒወይ፣ ኣነ ኣብ ኤርትራዊ ጎፈንድሚ ዝኸፍቶ ገንዘብ ዝህብ ትግራዋይ እንተልዩ ጥዕንኡም ይጠራጠር እየ። ማለት ንሓውካ ከቐትለልካ ኢኻ ትዎ ዘለኻ እምበር፣ ዝሃበ ስም ይሃቦ፣ ንደብረፅዮን ይበሎ፣ ንTDF ኢሉ የውፃዮ ዘይግድስ፣ ንሓውካ መቕተሊ ማለት፣ ኣይ ኖው፣ እቲ ቀለብ ናይ ትግራዋይ እናተቐለቡ እዮም ዝቐትልዎ ኣለዉ፣ ግን ተወሳኺ ቀለብ ኢኻ ትሰደሉ ኣለኻ። ኤግዛክት። ንኤርትራዊ ማለት እዩ። እና ዋላ እውን ግን፣ ዋላ እውን ናይ ብሓቂ ኮይኑ ሙሉእ ብሙሉእ ኤርትራውያን ዘዋፅዎ 100% ዋላ እንተተሰደደ እውን ናይ ሓደ ህይወት ትግራዋይ ኣይትትክእን። ገና እኮ ኣይትክእን። ትሞት እኮ ጠጠው ይበለን። ሕዚ እውን እኮ እዮም ዝቐትሉና ኣለዉ። እወ፣ ኣነ እኮ ኣይትክእን። ዘግርመለይ እንታይ ዓይነት ሰብ ምዃኖም ዘይርደአኒ። እቲ ማለት እቲ ሞት ጠጠው ኢሉ ናብ ዕርቂ ክመፅእ ከሎ ዝስበኽ ሰበኻ ተዝኾን እኮ ፅቡቅ እዩ። ሕዚ እውን እናሞትናስ መሸፈንታ ኤርትራውያን ክልውሁ ዋይ ከምዚ እኮ ይገብሩ ኣለዉ ክንብሎም እዮም ዝደልዩ ኣለዉ። ያ፣ ከምኡ እዮም ኣነ ዝደልዩ ዘለዉ። ብዙሕ እዚ ኣይድግፎን። ጥዕንኡ ይጠራጠሮ እየ። ኣብ ዝኾነ ጎፈንድሚ ኤርትራዊ ዝኸፈቶ ስም ተጋሩ ክኸፍት ይኽእል እዩ። ሓንቲ ሳንቲም ግን ክህብ የብሉ ትግራዋይ እየ ዝብል። ምክንያቱም ብዙሕ ኣለውና ዝርድኡ ኣሕዋት እኮ፣ ክንደይ ድዮም ተፈናቒሎም እኒኦም? ክንደይ፣ እና፣ ክንደይ? እወ። ሕዚ ናብ ምንታይ እዩ ክኸይድ? ናብዚ ዘብርስዎ ዘለዉ ኣብይ ኣሕመድ ኣስላማይ ኣይኮነን ዶ እንታይ ዶ ዝብል ጴንጤ እውን ኣይኮነን። ኣነ ሓቂ ንምዝራብ። ኣይ ኖው ናይ ኣስላማይ ስም ሒዞ ኣሎ፣ ግን ጴንጤ እውን ኣይኮነን። ምክንያቱ ንወለጋ ጴንጤ እዮም። ብኦም እኮ እዩ ጀሚሩ ኣየር ምድብዳብ ገለ መለ። ንሶም ከይንፈላለ እናበሉ ብሕሞማ እዮም ጠጢሎም። ከምኡ እዩ መሲልዎ ነይሮም። ወለጋ ዘፅነቶ ንዓና እውን ከፅንተና ክመፅእ ከሎ ስቕ ኢሉ ክድብድቦም ከሎ ኣነ እንደው ናይ ብሓቂ ድዩ ዝድብደበሎ እየ ኢለ። ምክንያቱ ጀዋር ሚድያ ነይርዎ ኣብቲ ሰዓት እሱ። ጀዋር ናይ እንታይ ይዛረብ ነይሩ? ናይ ቅማንት ይዛረብ ነይሩ። ከይፈላለ ተባሂሉስ ናይ ቅማንት ይዛረብ እቲ ሚድዩ። እና ትኽክል ኣይነበረን እቲ ካይዳ ናታቶም። ከምቲ ናይና ሕዚ ወዲያው ጦርነት ምስ ተጀመረ ዋዕዋዕ ዘበልናዮ ከምኡ ከብልዎ ነይርዎም። ብምልኡ ኢትዮጵያዊ ክርድኦ። ንሕና ኣነ ንባዕለይ ብዙሕ ኣይኣምንን ነይረ ወለጋ ከም ዘሎ ክበሃል ከሎ። ግን ትኽክል እዩ። ንሳቶም ከይንፈላለ ኢሎም እዮም ውሒጦሞ ጂጂ ክያር ንሓንሳብ ተውፅኦ። እና ኤኒወይ ሕዚ ናይ ታሪክ ምብራስ እዩ ከምቲ ዝመስለኒ ናይ ኣብይ ኣሕመድ። ናይ ሃይማኖት እውን ኣይኮነን። ፅንተት ዓሌትን ፅንተት ታሪክን እዩ ዘካይድ ዘሎ። ታሪክና ብኩሉ ዘለዉ ብላዕልን ብታሕትን ዘለዉ ፀላእትና ክበርሱ ይደልይዎ እዮም። ቀዳሞት ንሕና ክበሃሉ ይደልዩ እዮም። ማለት ካብ ኣፍሪካ ቀዳሞት ንሕና። ኣነ ብጣዕሚ ዘስሕቐኒ ቅድሚ 2 ዓመት ዝሰማዕክዎ ዘረባ ነይሩ፣ ናይ ኤርትራውያን ዘረባ። ሓደ እናተዛረበስ ቀዳማይ ካብ ኣፍሪካ መኪና ዝነበረታ ሃገር ኢሉ ኤርትራ እያ ኢሉ። ሕዚ ብጣዕሚ ዝገርመኪ እንኳን ንሶም ናብ መኪና ክስቀሉ ዘይረግፅዎ፣ ብጥራሕ እግሮም ዘይረግፅዎ ጎደናታት ነይሩ እዩ ኣብ ኤርትራ። እና ናይቲ መግዛእትስ በቃ እታ መኪና ናይ ጥልያን ፈሰሰስ እናለት ትኸደሉ ስለ ዝነበረት የኹርዖ። በቃ ቀዳሞት ኢና መኪና ኣብ ኤርትራ ነይራ ኢሉ እዩ ከምኡ ኢሉ እናተዛረበና። ሕዚ እንታይ እኒኦዎም ታሪክ ዝበሃል ስለ ዘይብሎም እቲ ታሪክ ክወስድዎ እንተኮይኖም ወይ ንዓና ኣፅኒቶም ኣብኡ ክቕመጡ ወይ ንሕና ምውዳእ እንተኣሚናዮም ከዓ እቲ ታሪክና ኣፅኒቶም ንሕና ኢና ናይ መጀመርያ ክብሉ እዮም ዝደልዩ ይመስለኒ። ኣነ ከምቲ ዝርደአኒ ኣነ ሕዚ እዚ ባእስናታቶም ካብ ስር ዝሰደደ እዩ፣ ካብ ፖለቲካውያን ኣትሒዙ እዩ ናታቶም ታሪክ ባእሲ ናይ እስላምን ናይ ክርስትያንን። ያ፣ ነዊሕ ዝገበረ እዩ። ነዊሕ ዝገበረ እዩ። ኣነ ክርኢ ከለኹ ናይና ከዓ ከምኡ የለን፣ ካብ ፖለቲከኛታት ኣትሒዙ ማለት እዩ። ነበር ከምኡስ ተላዒለ ይፈልጥን። ሓንቲ ታሪክ ትነግረካ ዓሚ ዒድ ዝሰማዕኽዋ ናይ ድምፂ ወያነ ብጣዕሚ ፅቡቅ እያ ተቕርብ ነይራ። ቴሌቭዥን ካብ ትጅምር ታሪካዊ ቦታታት ብዙሕ ብዙሕ እየ ፈሊጠ ኣነ ሕዚ ንሳ ተመሓላልፎ ነበረ እና ኣምዒድ ክተመሓላልፍ ከላ ሻንቆ ነበለት ዝበሃል ኣብ ነበለት እዩ ከይዶም ዒድ እንታይ ስሙ ኢሎም ፕሮግራም ኣመሓላሊፎም። እዚ እቲ ሻንቆ ነበለት ማለት ብጣዕሚ ነዊሕ ሰብኣይ እኮ ረሲዐዮ ኣለዎ ናይ ኣቦኡ ስም ኣስላማ እዩ ግን ረሲዐዮ ስሙ እና ሕዚ ብጣዕሚ ነዊሕ እዩ እቲ ሰብኣይ እና እንታይ ይብል ኣየር ደብዲባ ኢሉ ሓየሎም ነይሩ ኣብዚ ከባቢ ሽዑ ኢሉ ኣየር ትድብድብ እሞ ሕዚ ናብ በዓቲ ክኣቱ ክብል ፍርቂ እግረይ ሰብ ደገ እዩ ዝቐሪ ኢሉ ብጣዕሚ ነዊሕ ስለ ነዊሕ እሺ። እወ እና ያው ናብ ውድድር ዘቕርቦ ስኢኑ እምበር ሓቀይ ቀዳማይ መወት ዋላ ኣብ ስዑድ ከይደ እውን ሰብ እዩ ከምዚ ኢሉ ኣንቃዕሪሩ ንዓቐብ ዘርእየኒ እናበለ ሓጂ ክቕበል ከይዱ። ሕዚ እንታይ ኢሉ ኣታ ሻንቆ ተሪፉ ዶ ኣሎ ኢሉ ተሪፉ ዶ ኣይ ኣሎ ተባሂሉ ማለት እዩ ሓየሎም ዋይ ፅቡቅ 20 ከማና ዝበለ ተሞተ ይሕሽ ካብ ሻንቆ ዝመውት ነዊሕ ስለ ዝኾንኩስ ይፈትወኒ ነይሩ እዩ ዝብል መን ስሙ እና ሕዚ ከምኡስ የብልና ንሕና ሓደ ኢና ክገልፀልኪ ደልየ እቲ ናይ እስላምን ክርስትያንን ማለት ኣባሃልኡ እሱ ኣፈላላይ ከም ዘይብልና እንዲ ዝዛረበሎ ግን ሓደ ነዊሕ ካብ ዝሞተናስ 20 ንሕና እንተሞትና ይሕሽ ሓየሎም ኢሉና ተዛረበ። ኣብ ፕሮግራም ረኪበያ ክሰደልክ እየ። እሺ መርሓባ። ባይዘወይ ሕዚ ንሕና ናይ መስጊድ ሕዚ ናይ ነጋሽ ኢና ንዛረብ ኣለና። ናይ ነበለት እውን ኣፍሪሶሞ እዮም። ኣብ ቪድዮ ሓደ ቆልዓ ክዛረብ ሰሚዐ ኣለኹ። እወ ትኽክል። እና ዘይተቆፀረ መስጊዳት እውን ኣሎ እዩ ዝፈረሰ። ብዙሕ ኣሎ እዩ። ብዙሕ ብዙሕ እዮም ኣፍሪሶም። እወ ብዙሕ ቦታታት። እወ ብኩሉ እወ ብኩሉ እዮም ዝኸዱ ዘለዉ። ያ ትኽክል። ንሕና ክርድአና ዘለዎ እቲ እንታይ ስሙ እቶም ፀላእትና በቃ ታሪክና እንተኽኢሎም መሬትና ኣፅኒቶም ንዓና መሬትና እንተይዘይክኢሎም ግን ታሪክና ኣብሪሶም ሰብ ታሪክ ንሕና ኢና እዮም ክብሉ ዝደልዩ ኣለዉ እሞ ኣይንፈቅድን። እዚ ከዓ ኣይንፈቅድን። እዚ ናይ ሃይማኖት ናይ ገለመለ ኣፈላላይ ኣብኡ ይጨማለቁ ንስታቶም ብእኡ ስለ ዝዓበዩ ዋላ ፖለቲከኛታቶም እውን ከምኡ እዮም። ንሕና ግን ከምኡ ኣይኮናን። ሕዚ ንኣብነት ኣነ ትኽክለኛ ናይ ፖለቲካ ተቃወምቲ ዝብሎም ሓቂ ንምዝራብ እቶም ጀብሃ እዮም። ካብ ቀደም ኣትሒዞም ስለ ዝወፁ ካብ ኤርትራ ደቂ ደቆም እውን ቀፂሎም እዮም። እቲ ካሊእ ግን ኣነ ሓቂ ንምዝራብ ኢሱ እናበለ ዝውዕል ናይ ኢኮኖሚ ስደተኛ እዩ እምበር ፖለቲካ ኣይኮነን። ተገልቢጡ ከዓ ኢሱ ንደግፍ ኢሉ ብሓባር ኢሎም እንዲዮም። ሕጂስ ሓደ በቀዳማይ እንታይ ኢሉ ንክነገረኪ ኣልጋነሽ ደዊሉ ሲ እከለ ዶ ፈሊጥኪ እንታይ ከም ዝበለት ኢሉኒ። እንታይ ኢላ ኢለዮ ኢሉኒ። ሕጂ ደኣ ምስ ተቃዋሚት እያ ነይራ ምስ ወታደርናስ ምስ ኢሳያስ እየ ዝድግፍ ኢላ ኢለዮ። ዋ እንታይ ዝገርም ኣለዎ ኢለዮ። ኤርትራውያን ከማ ኢኹም ኩልኹም ኢለዮ። ዝገርም ነገር ንሱ እውን ኤርትራዊ እዩ ደዊሉ ክነግረኒ ዝገርም ኣይኮነን እዩ። ተቃወምትኹም ደገፍትኹም ሓደ ኢኹም፣ ንህዝቢ ትግራይ ሓደ ኢኹም፣ ርእይቶኹም ኣይትሓዘለይ ደኣ እምበር ኢለ ተዛሪበዮ ብለኪ። ስለዚ ዝገርም ኣይኮነን። ወላቶም ዓዊሎም ተዛረቡ ደገፍቲኦም፣ ዋላ ስቕ ኢሎም ብልቦም ዝሓዝዎ ብውሽጦም ዝሕጎሱ ዝውዕሉ እውን ሓደ እዮም። ንዓይ ሓደ እዮም፣ ኩሉ ሓደ እዩ። ሱቕ ዝበለ ተዛረበ ኩሉ ሓደ እዩ። ዋላ እቶም ትኽክለኛ ተቃወምቲ ጀብሃ እውን ከዓ ንዓና ሓደ እዮም። ሓቂ ንምዝራብ ወያነ ብጣዕሚ እዮም ፀልእዋ። ወይ ካልእ ወያነ ጥፊኣታ ጀብሃ ጥፊኣታ እናበሉ ካልእ ዘረባ ዘለዎም ይሳቶምስ ኩሎም ሓደ እዮም። በጃ ኺለኪ ኩሎም ሓደ እዮም። እና ንሕና እቲ ናታቶም እንታይ ስሙ ኣይምልከተናን። መን እዩ እሞ ፈኸኽታ ናይ እስላም ዘይበልዐ ዓብዮ ትግራይ ኣይደኖ ኣነ ከመይ ይነብሮ ኣይፈልጥን። እቲ ፅልኢቶም ብሓደ ዝነብሮ ይመስለኒ፣ ተሰባጢሮም ዝነብሮ ይመስለኒ። ንዓና እኮ ገሪሙና ኣሎ። ተሰባጢሩ እዩ ዝነብር እስላማይ። ናይ ዓዲ እስላም ናይ ዓዲ ክርስትያን ተባሂሉ ተፈለየ ወረዳ ተፈለየ ቁሸት የለን። የለን። ግን ንሳቶም ዝፋለጦ ይመስሉን ባእሱ ክትርእዮም ንሱ ኣብኡ ንባዓልቶም የብልዎ ናባና ግን ከምፁልና ንደልን ዝሰምዖም እውን የለን። ከምኡ እናበራ የለን ኣብ ትግራይ። ከምዚ ዴታትና ዝብለኦ ንፋሶም ኣየልከየና ብኡ ክንድምድሞ ንፋሶም ኣየልከየና። ንሕና ድማ እንድሕር ሓደ ሰሚርና ሰጢምና እዞም ኩሎም ጸሓፍትን ገጠምትን ይብሉ ኣለዉ፣ ስምረትና እዩ ዓወትና፣ ክንሰምር ኣለና። ኩሉ እዩ ዝኳሻሕ ዘሎ ኣብ ሜዳ እውን፣ ኣስላማይ ከይበለ፣ ክርስትያን ከይበለ፣ ኩሉ ዝኩሉ መንእሰይ ዝኸይድ ዘሎ ንሃገሩ ንትግራይ ስለ ዝኾነ፣ እቲ ጅግንነቶም ክንኮርዓሎምን ክንዛረበሉ ኢና ዝግብኣና። ዝገርመኪ፣ ናይ ዓለም ተኸታተልቲ ዩቱበርስ ብዛዕባ TDF ክዛረቡ ክውዕሉ ከለዉ ብጣዕሚ ኢኻ ትሕበን። ምኽንያቱ ጀጋኑ ስለ ዝኾኑ፣ በቃ ሰብኡት ስለ ዝኾኑ። ወዲ ተባዕታይሲ ኣብ ከምዚ ጅግንነቱ ተርእዩ ብጣዕሚ እዩ ዘኹርዓካ። ሓውካ፣ ወድኻ፣ ወዲ ዓድኻ ኩሉ ብጣዕሚ እዩ ዝሕጉሰካ። ሙሽ ጀላግድ ኣብ ገገዝኦም ኮፍ ኢሎም ክዛረቡ ዝውዕሉ፣ ህትፉ ዝውዕሉ ከምኡ ይኮኑ። ደቂ ትግራይ ተግባር እዩ፣ ዘረባ የለን። ጠፊኣ ተቐቢራ እያ ኢሎም ወያነ ዝፅሕፉን ስእሊ ዘውርዱ ዝነበሩን ሕጂ ኣሰሮም የለን፣ የለን፣ የለን። ምጥፋእ ዝበሃል የለን። ንባዕልኹም ትጠፍኡ ደኣ እምበር ማንም ኣይጠፍእን እዩ። ናብ ብጣዕሚ እየ ዘመስግነኪ ኣልጋነሸነይ፣ ንኣልጋነሸይ ንቐፅለሉ። ኣጆኹም ክንዕወት ኢና መጠረሽትኡ። ትኽክል። ኣሜን፣ ኣሜን። በቃ፣ የቐንየለይ ዕድል ዝሃብክኒ። ያ። ሓራይ ዝሓፍተይ፣ ሓራይ። የቐንየለይ። በቃ፣ ሓፂ ኣነ ከማን፣ ኩልኹም ተኸታተልተይ ብጣዕሚ እየ ዘመስግን። ሸር ትብልዎ ኣለኹም፣ ይሪኦ ኣለኹ። ብጣዕሚ ፅቡቕ እዩ፣ ሸር በልዎ። ቀንዲ ኣብቲ ክነዕልበሉ እንታይ እዩ ሕጂ ዝተዛረብና፣ እቲ ዌብሳይት ኣቲኹም ተመዝገቡ። ኩሉ ሰብ፣ ሓደ ሰብ ንሓደ ፋሚሊ፣ ንሓደ ፋሚሊ እንድሕር ክኢሉ ዓቢ ሓገዝ እዩ ዝኸውን። ሓደ 100 ዶላር ንሓደ ፋሚሊ፣ ክልተ ፋሚሊ ክሕዝ ተደልዩ 200 ዶላር፣ ሰለስተ ፋሚሊ ክሕዝ ተደልዩ 300 ዶላር፣ ከምኡ እንዳበለ እዩ ዝቕፅል። ንክንደይ ወርሒ ክትከፍል ትደሊ? ን2 ወርሒ ድዩ፣ ን3 ወርሒ ድዩ፣ ን6 ወርሒ ዝብል ኣሎ። ኩሉ፣ እቲ ዝበለፀ ንዓይ ዝጥዕመኒ ኢሉ ዝሓስቦ ሰብ ማለት እዩ ወሲዱ፣ ሕልናኻ እውን ተዓርፈሉ። እሳቶም ብጥይት ይዋግኡ ኣለዉ፣ ህይወቶም ይህቡ ኣለዉ። ንሕና ከዓ ብገንዘብና፣ ብጉልበትና፣ ብግዜና፣ ብሓንጎልና ክነበርክት ክንክእል ኣለና። ወይላ ትርጉም የብሉን ማለት እዩ። ትርጉም የብሉን። ትግራዋይ ምዃኑ ትርጉም የብሉን። ኣብ ሰዓት እዚ ኩሉ በብክእለቱ ካብ ቀደሙ ከምኡ እዩ ነይሩ፣ ሕጂ እውን ከምኡ ኢና ክንገብር ዘለና። ረቢ ከዓ ክባርኸልና እዩ። እዚ ህዝቢ እዚ ተበዲሉ እዩ፣ ተወሪሩ እዩ፣ ተዘሊሙ እዩ። ሕማቕ ነገር፣ ብዙሕ ነገር ወሪድዎ እዩ፣ ተገፊዑ እዩ። ካብ ኩሉ ኣሕዋተይን ጎረባብተይን ናሃተይ ዝብሎም ሰባት ሓሳዳትን ሓስዶምን ቅንኦምን ኩሉ ነገር ኣርእዮምና እዮም። ንሕና ከዓ ካብቲ ዝነበርናዮ ቀጢልና ብሓይሊ ክንቅፅለሉ ኢና። ተቓልሲ ዝዓግተና ኣይክህልውን እዩ። ማንም ኣብ መንጎ ኣትዩ ንዓና ከባእሰና ዝኽእል ሰብ ኣይክህሉን እዩ ፍጹም። እቲ ንዕኦም ሰሚዑ ትግራዋይ ዝኽተል ወይ ድማ ንሳቶም ብዝበልዎ ዝገብር ተኮይኑ፣ ንሱ ናይ ባዕሉ ባንዳ ምዃኑ ወይ ናይ ባዕሉ ናይ ካልኦት ሰብ ኣጀንዳ መሳለጢ ስለ ዝኾነ እዩ። በቃ ትግራዋይ ወፂኡ ንህዝቢ ትግራይ ኣሕሊፉ ዝሃበ ሰብ፣ ንህዝቢ ትግራይ ተፃረፈ፣ ንወያነ ኣሕሊፉ ዝሃበ፣ ወያነ ማለት ህዝቢ ትግራይ ማለት እዩ። ወያነ ማለት ተቃላሳይ ማለት እዩ። ህዝቢ ትግራይ ብምሉእ ወያነ እዩ። ብወያንነቱ ከዓ ዝኮርዕ፣ ዝሕበን። ወያነ ፀርፊ ይኮነ፣ ወያነ TPLF ንባዕላ እሳ መፅያ እዚ ኩሉ ኢትዮጵያ ትርእይዎ ዘለኹም ሕጂ፣ እዚ ኩሉ ልምዓትን እዚ ኩሉ ለውጢ ዘምፀአት ሓንቲ ፓርቲ ኣትያ ነዚ ኩሉ ሚእትን ገለን ሚልዮን ኣንቀሳቒሳ ኣስሪሓ ኣብዚ ምዕባለ ኣምሂራ ኣብ ዘብፅሐቶ ፓርቲ እያ። ቀላል ፓርቲ ኣይኮነትን፣ ትነዓቕ ፓርቲ ኣይኮነትን። ጌጋ ኣለዋ፣ ግዴታ ክህልዋ እዩ። ናይ በዓል ካልኦት ዲክታቶር ናይ በዓል ኢሳያስ ኣምፂኻ፣ ሕጂ ናይ በዓል ኣብይ ኣሕመድ ፋሽስት ኣምፂኻ ምስ በዓል ሕወሓት ምስ በዓል ወያነ ዝወዳደሩ ኣይኮኑን፣ ፍጹም ኣይኮኑን። ግን ጸላኢ ጸላኢ እዩ። ጠስሚ ኣይለኸየካን እዩ። ጸላኢ የካፈአካ። ወያነ ከምዚ ገይሮም፣ ወያነ ከምዚ ቀቲሎም፣ ወያነ ከምዚ ሰሪሖም ዝበሃል ዝነበረ ሕጂ ጸጥ። ኢትዮጵያ ብምሉኡ ሚእትን ገለን ሚልዮን ተበጽቢጹ ዘሎ መን ደኣ በጽቢጽዎ ደኣ? ወያነ። ወያነ ትኳሻሕ ኣላፍቲ ምስ ጸላእታ። ስለዚ ሓቂ ተሸፈንካያ ትሽፈን፣ ግን ከምኣ ኢላ ከዓ ግን ተሸፊና ኣይትነብርን እያ፣ ትወፅእ እያ። ስለዚ ንሕና ከዓ ህዝቢ ትግራይ ዓንተቦ ከም ዝበልኩም ሓደ እንታይ እዩ ዝበለኒ፣ ካብ ንወያነ ምክልኻል ሲ ሓድሽ ጥዑይ መንግስቲ የምፀልና ኢልክ ግዳ ዘይቲ ሓስቢ ኢሉኒ ማለት እዩ። ኣይግድሰኩምን እዩ። ንዓኻትኩም ዝምልከት ኣይኮነን፣ ንዓኻ ዝምልከት ኣይኮነን። ከምኡ እየ ድማ ኢለዮ። ህዝቢ ትግራይ ዝመረፀ እዩ ኣነ ዘኽብረሉ። ኣነ ኣብዚ ኮይነ ወሪዱኒ ኣብ ምንታይ ኣለኹ? ኣነ ዝመረፅክዎ ዘይመረፅክዎ ንዓይ ዝምልከተኒ። ነቲ ህዝቢ ትግራይ ግን እንኳን ዶ ወያነ መሪፁ ወላ ሸይጣን መሪፁ፣ ቅድሚ ሕጂ እውን ኢለኩም እየ፣ ንዓይ ይጥዕመኒ ይሰማማዓኒ ክነብር እየ ምስኡ እንድሕር ኢሉ ናቱ ጉዳይ እዩ። መረፃ መረፃ እዩ። ተኾነ ግን ለባም ህዝቢ ስለ ዝኾነ ዘዋፅኦ እዩ ዝመርፅ። ሸይጣን ከምዚ ናይ ህዝቢ ኤርትራ ተቐቢልዎ ኣብ ርእሱ ሓቂፍዎ ዝነበረ ኢሳያስ ሸይጣን፣ 200 ገለ እንዳኸፈለ እዚ ኩሉ 30 ዓመት ዝነበረ ከምኡ ይኮነን ህዝቢ ትግራይ። ሸይጣን ሓቂፉ ኣይነብርን። ዝመርፆ ንዑ ዘዋፅኦ እዩ ዝመርፅ። ዘዋፅኦም ድማ መሪፆም እዮም። ስለዚ እንታይ ሕመመኩም ንስኻትኩም? ወያነ ክትጠፍእ ኣለዋ፣ ወያነ ክትጠፍእ። እንታይ ዕገርገረኩም? ተኣትወኩም? ናይ ባዕልኩም ስራሕ ዘይትገብሩ እንታይ ምልከተኩም ንዓኹም? ህዝቢ ትግራይ ሓንጎል ዝኣክል ሓንጎል ኣለዎ፣ ዝኣክል ልቦና ኣለዎ፣ ዝኣክል ምሁራት ኣለዎ። እንዲኦም ምሁራት ስለ ዘፍረየ ኢኹም መፂኹም ዝተምሃረን መናእሰይን እንዳኸድኩም ገዛ ገዛ ከይዶም ቀቲሎም ኣሕዋትኩም። ስለዚ ከምዚ እዩ ዝመስል። ዝቕየር ነገር የለን፣ ምንም ዝቕየር ነገር የለን። ምክንያቱ እቲ ጦርነት ስጋብ ዝሃለወ ንሕና في حالة حرب ኢና ዘለና። ኣብ ሓርብ፣ ኣብ ጦርነት፣ ኣብ ህዝብና ጋና፣ 70,000 ኣብ ሱዳን ዝሰፈረሉ፣ ከም ዝበሎ ሪኢኹም ሓውና፣ ኣብዚ ሕጂ እዚ ማይ እንዳወቅዐ ኣብ ኬንዳ ዝሰፍረሉ ህዝብና፣ ምሉእ ህዝቢ ሽረ ካብ 300ን ገለን ሽሕ ንላዕሊ ኣትይዎ፣ ዝተፈናቀለ ማለት እዩ። እዚ ኩሉ ኣብ ቤት ትምህርትታት ህዝብና ተፈናቂሉ፣ ኮፍ ኢሉ ዘሎ፣ እዚ ንዓና ቀሊል ነገር ስለ ዘይኮነ፣ ኣብ ውግእ ስለ ዘለና ናይ ውግእ ኢና ክንዛረብ እምበር ናይ ካልእ ኣይንዛረብና። ህዝብና ስጋብ ኣብ ኣማን በፂሑ ስጋብ ንሰምዕ ኣይንዓርፍን ኢና። ድቃስ የብልናን፣ ዕረፍቲ የብልናን። ኩሉ ብክእለትና፣ ንዑ ኢና ክንቃለስ። ሕጂ ካልእ የብልና፣ ኣብ ጅሃድ ኢና ዘለና። ጅሃድ ማለት ቃልሲ ማለት እዩ። ብእስልምና ጅሃድ ማለት ቃልሲ ማለት እዩ። ሓደ ሰብ ብገንዘቡ፣ ብግዚኡ፣ ብቃሉ፣ ብቀለሙ፣ ብጉልበቱ፣ ብህይወቱ፣ ብኩሉ ይቃለስ። ንምንታይ? ስለተወረረ። ረብል ዓለሚን ከዓ ንተወረረሉ፣ ንገንዘቡ ዝወረሮ ንዕኡ ከከላኸል ተሞይቱ ሸሂድ ይሕሰብ። ንሰበይቱ ንዕርዱ ንዕኡ ክቐትለሉ ዝመፀ ተቐቲሉ ሸሂድ ይሕሰብ። እዚ ንሕና ህዝብና ኣብ ጅሃድ እዩ ዘሎ ኩሉ። ስለዚ፣ ከምዚ ኢለ ክሰናበተኩም ይደሊ። ካልእ ሓሳብ ተሊኩም ጸሓፊ ኢኹም። ብተረፈ ነንሕድሕድና፣ ንከባበር፣ ነንሕድሕድና ንጨናኖ፣ ናትካ እዩ ናትካ፣ ዘይናትካ ይጠቅም ርኢናዮ ኢና። 30 ዓመት ምስትን ምስትን ክልጠፍ፣ ናትና ከም ዘይኮኑ ኣርእዮምና እዮም ለብዘበን። ስለዚ እዚኣ ክብለኩም ዝደሊ፣ የቐንየለይ፣ ምክትታልኩም ምስማዕኩም ሸር በልዎ ኢኹም። آخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.